ስም የሱስ ክርስቶስ፣ ስም የሱስ ክርስቶስ ክትባርኾ ዘመን ህይወቱ ኩሉ እግዚኣብሔር ኣምላኸ ንስኻ እንሆ ክትመርሖ ክትረድኦ ኣብ ዝጎደሎ ዘበለ ኩሉ ክትርከበሉ ንጽሊ ኣለና። ናቱ ዘበለ ኩሉ ብሩኽ ይኹን። እግዚኣብሔር ኣቦየ ካብ ቃላቱ ዝወፅእ ዘበለ እግዚኣብሔር ህይወትን ፈውስን ዘሎ ክኸውን ንጽሊ ኣለና። ኣቦየ ነፍሲ ወከፍና ኣምላኽ ንስኻ ምስትውዓል እግዚኣብሔር ኣቦ ህዝበይ ሰኣን ፍልጠት ይጠፍእ ከም ዝበለ ባርያኻ እግዚኣብሔር ኣቦየ ፍልጠት ኩሉስ ነቲ ፍልጠት ብዘይምቕባልና ጥራሕ ብዘይምርካብና ጥራሕ ወእግዚኣብሔር ኣምላኽ ሞትን ከንቱነትን ዘየድሊ ነገርን ኩሉ ከጋጥመና ስለ ዝኽእል እግዚኣብሔር ኣቦ ህዝብኻ ተምሃረን ፈለጠን መስተውዓልን ክኸውን ይጽሊ ኣለኹ። ኣባ እዚ ግዜ እዚ ጸሎትካ ብሩኽ ይኹን። ኩሉ ከም ትገብር ኣሜንና ብስም ወድኻ ብስም የሱስ ክርስቶስ ኣብ ቅድሚ ዙፋንካ ንቐርብ። እዚ ግዜ ኸኣ ንዓኻ ንረከቦ ኣለና። ኣሜን። ኣሜን። Thank you, ፓስተር። ኣቐዲመ ነዚኦም ኣጋይሽና ቅድም ንዶክተር ሰሎሞን ከምኡውን ንፓስተር ገብረ መድህን ስለ እቲ ግዜኹም ምውፋይኩም ኣብ ክንዲ ካልኦት ኮይነ ኣዝየ የመስግነኩም። ብሓቂ እዚ ከምዚ ኢልና ነፍሲ ወከፍና ምስ ጥዕናና እሞ በዚ መገዲ እዚ እኳ እንተኾነ ከምዚ ኢልና ክንራከብ ምኽኣልና ብሓቂ ከምዚ ፓስተር ክጽሊ ዝጸንሐ ጸጋ እግዚኣብሔር ስለ ዝበዝሓልና እዩ። እሞ ክብርን ምስጋናን ናቱ እዩ። ስብሓት ንኣምላኽ ይኹን። እዚ ሎም ምሸት ኣኺብና ዘሎ ምኽንያት እቲ ንምልእቲ ዓለም ዘደንዘዛ ዝመስል ኮሮና ቫይረስ ከምኡ ድማ እቲ ንዕኡ መከላኸሊ ተባሂሉ ዝተገብረ ክታበት ዝምልከት እዩ። ስለዚ ድርብ ዕላማ እዩ ዘለዎ። ሓደ ከም ክርስትያናት መጠን ከምኡውን ከም ኣባላት ሕብረተሰብ ዓለም ኣብኡ ዘሎና ርእይቶን ብዛዕባኡ እንውስኖ ውሳኔን ብዝምልከት እኹል ሓበሬታን ኣፍልጦን የድልየና። እዚ ምእንቲ ክህልወና ከዓ ብዓይኒ ሕክምና ወይ ሳየንስ ንዘይበርሃልና ከብርህ፣ ንዘሎና ሕቶታት ድማ ክምልስ ሓውና ዶክተር ሰሎሞን ግደ በዓል ፍሉይ ሞያ ናይ ሕማም ተላገብ ሓቀይ ክኸውን ተስፋ ገብር ኣይተጋገኹን ፍቓዱ ኮይኑ ግዜኡ ወፍዩ እንሆ ኣብዚ ምሳና ኣሎ። እቲ ካልኣይ ዕላማ ከም ክርስትያናት መጠን ኮሮና ቫይረስ ከምኡ ድማ እቲ ንዕኡ መከላኸሊ ተባሂሉ ዝተገብረ ክታበት ኣብቲ መንፈሳዊ ህይወትና እንታይ ግደ ኣለዎ ዝሓቆፉ ኣገደስቲ ዓይነት ሕቶታት ንምምላስ እንሆ ፓስተር ገብረ መድህን ምሳና ኣሎ። ግና ቅድሚ ናብቲ ቀዳማይ ሕቶ ምኻደይ ብዓይኒ ሕቶ ብዓይኒ ሕክምና ከም ዝበልክዎ ሳየንስ ይኹን ከምኡውን ብዓይኒ ክርስትና ብወገነይ እቲ ዘድልን እኹልን ዝኾነ ሓበሬታን መግለጽን ሕቶ ብዘየሕድር ኣገባብ በዞም ኣሕዋትና ከም ዝወሃበና ጥርጥር የብለይን። ግና ምናልባሽ ሕቶ ክህልወና ስለ ዝኽእል እቲ ሕቶና ኣብቲ ቻት ናይቲ ፕሮግራም ኣብኡ ንግበሮ እሞ ድሓር ግዜ ብዘፍቀዶ ከም ዝበልክዎ እንተኾነ ኩሉ እቲ ሕቶታትና ገና ከይተሓተተ ከሎ ከም ዝምለሸልና ኣነ ጥርጥር የብለይን። እንተዘይኮነ ግን ነቲ ሕቶና ኣብቲ ቻት ንግበሮ፣ ሽዑ ግዜ ብዘፍቀደልና እዋን ከምቲ ዝተዋህቦ ወይ ድማ ከከም ዝመፆ ክምለስ ክንፍትን ኢና። ሕጂ ግና እንተ ደኣ ተቐሪብና ኣለና ኮይና እታ ቀዳመይቲ ሕቶይ ንዶክተር ሰሎሞን እትምልከት እያ። ዶክተር ሰሎሞን፣ ኩልና ከም ዘይንስሕቶ ዘሎናዮ እዋን ብሓቂ ዝተፈላለየ ፖለቲካዊ ጽልዋን ኣተሓሳስባ እምነትን ዝተላዕጠጠ ምዃኑ ኩላትና ዘይንስሕቶ እዩ። እንሰምዖ ወረ ይኹን ሓበሬታ ሓቅነቱ ከተረጋግጽ ድማ ኣዝዩ ከቢድ እዩ ብሓቂ። ስለዚ እዚ ኮሮና ቫይረስ ይኹን ወይ ድማ እሱ ዘኸትሎ ሕማማት ብምሉእ ብዝምልከት እንሰምዖ እኹል ሓበሬታ እዩ ክንብሎ ንኽእል እንተወሓደ 2 ዓመት ኮይኑ ኣሎ። ብዛዕባኡ ካብ ንሰምዕ፣ ብዛዕባኡ ቦምባርድ ካብ ንኸውን። ግና ገለና እቲ ንሰምዖ ሓበሬታ ብዙሕ ብዘየገድስ፣ ክንደይ ግዜ ሰሚዕና ብዘየገድስ እኹል ኮይኑ ኣይንረኽቦን። ገለና ድማ እቲ ዝረኸብናዮ ሓበሬታ ወይ ኣይንኣምኖን ወይ ድማ ብጌጋ ዝተረዳእናዮ ንመስል። ገለና ከዓ ብሕልፊ ህላውነት ናይ ኮሮና ቫይረስ እውን ኣይንኣምኖን የለን ንብል። ስለዚ ሲ እቲ ሕቶ ኣብዚ ምናልባሽ ዝተወንዘፈ ሕቶ ህበካ ኣለኹ መስለኒ ብዙሕ። እቲ ኮሮና ቫይረስ እንታይ እዩ? ካብቶም ካልኦት ተላብዓቲ ሕማማት ዘመሓላልፉ ህዋሳት ቀደም ንፈልጦም፣ ንምሳሌ ካልኦት ሲ እንታይ እዩ ፍልልዩ? ካብኣቶም ዝፈልዮ ነገር እንታይ ኣለዎ? ስለዚ ነዚ ብክንርድኦ እንኽእል ብጥርንፍ ዝበለ መገዲ እንተትገልፀልና። ሕራይ እምበኣር የቐንየለይ ነዚ መድረኽ እዚ ንዘዳለኹም። ሽመይ ሰሎሙን ይበሃል። ብዓዲ ሰሎሙን ገብረ ድንግል ማለት እዩ። እዚ ከዓ ብናይ ኣባሓጎ ስለ ንኸይድ ግድ ማለት እዩ። ኣብ ከባቢ ሂውስተን ኣብ ውድላንድ ስነብር ናይ ተመሓላላፊ ሕማማት ስፔሻሊስት ኮይነ ኣብ ሆስፒታል እየ ዝሰርሕ ማለት እዩ። ስለዚ እዚ ናይ ኮቪድ ነገር ዝያዳ ርክብ ኣለኒ ማለት እዩ። ብዛዕባ ኮቪድ መቸም ኣብ ዝሓለፈ ዓመትን ፈረቓን ብዙሕ ነገር ተባሂሉ እዩ። ዳርጋ ቋንቋና ኮቪድ ኮቪድ ተቐይሩ ማለት እዩ። ካልእ ብጀክኡ ደይሰምዓሉ ነገር እዩ። ኣብዚ ዝሓለፈ ዓመትን ፈረቓን ዳርጋ 2 ዓመት ቀሪቡ እውን ናይ ብዙሕ ህይወት ምጥፋእ፣ ናይ ንብረት ምጥፋእ ምኽንያት ኮይኑ እዩ። ስለዚ ንኩላትና ኣብዚ ዘለና ሲ ብውሕድ ወይ ንፈልጦ ሰብ ሓሚሙ ኣሎ ወይ ንፈልጦ ሰብ ሞይቱ ኣሎ። ስለዚ ሓድሽ ክስተት ኣይኮነን። እቲ ኣብዚ ሰዓት እዚ እንድሕሪ ብዛዕባ እዚ ሕማም ሕቶ ሃልዩ ወይ ኣይንፈልጥን ኢና እንድሕሪ ኢልና ክንፈልጥ ኣይደለናን ማለት እዩ። ስለዚ እዚ ሕማም እዚ ኣጀማምርኡ ብቻይና እዩ። ድሕሪ ብኤውሮጳ ገይሩ ናብዚ ኣትዩ፣ ናብዚ ምስ ኣተወ እቲ ዝነበረ ኩነታት ኩሉ ንፈልጦ ኢና። ከም ሃሚ ወዲቑና። ህይወትና ኩሉ ይቀይርዎ። ስጋዕ ሕጂ እውን ኣይተቀየረን ዘሎ፣ ግን እንዳሓሸ መፅእ ኣሎ። እና ሕማቕ ሕማም ንገሊኡ ሰብ ትንክፍ ኣቢሉ ገድፍ፣ ንገሊኡ ሰብ ከዓ ይቀትል እዩ። ካብቲ ካልእ ቫይረስ ወይ ዝነበረ ሕማማት እንታይ ይፍለ እንድሕር ኢልና፣ ቫይረስ እዩ ከምቶም ካልኦት፣ ግን ምስ ሰብ ርክብ ዘይነበሮ ቫይረስ ሓድሽ መፂኡ፣ ወዲ ሰብ ነዚ ቫይረስ እዚ መከላኸሊ ዘይሰርሓሉ ቫይረስ እዩ። ሓድሽ እዩ መፂኡ፣ ኣብ ሰውነትና ምስ ኣተወ ክፉታት ኢና ፀኒሕና። ኢሚኒቲ ዝበሃል ነዚ ቫይረስ እዚ ኣይነበረና። እና እቲ ፍሉይ ዝገብሮ ከዓ ካልኦት ቫይረሳት ኣለዎም እቲ ዘጥቅዕዎ ናይ ሰውነትና ክፋል። እቲ ቫይረስ እዚ ግን ዘይትንክፎ ናይ ሰውነትና ኣካል የለን። ንገሊኡ ሰብ ኣብ ነርቭ፣ ንገሊኡ ብልቢ፣ ዝበዝሕ ሰብ እቲ ብፅኑዕ ዝሓምም ግን ኣብ ሳምቡእ ምስ ዘጥቅዕ እዩ። ነቲ ናይቶም ናይ ሳምቡእ ዘለዉ ህዋሳት ምስ ነደሩ ሰብ ምትንፋስ ስእን እሞ ገሊኡ ሰብ ዝመውት ኣሎ፣ ገሊኡ ሰብ ሓዊ ግን ሳዕቤናት ስጋዕ ሕጂ ዓመት 2 ዓመት ዝገበሩ ኣብ ነርሲንግ ሆም ዝነብሩ ሰባት ኣለዉ። ገሊኡ ሰብ ከዓ ኮምፕሊትሊ ዝሓዊ ኣሎ። ስለዚ እቲ ቫይረስ ፍልይ ዝገብሮ እዚ በቃ እቲ ንኣካልናስ ብተፈላለየ መንገድታት ከጥቅዕ ምኽኣሉ እዩ። እቲ ሓደ ከዓ እቲ ቫይረስ ሓድሽ ኮይኑ ወዲ ሰብ ነዚ ቫይረስ እዚ መከላኸሊ ደይምፅንሑ እዩ። እቲ ካልእ ናይዚ ቫይረስ እዚ ፍሉይ ጠባይ ከዓ ናቱ ናይ ምምሕልላፍ ክእለት፣ ንሰብ ናይ ምጥቃዕ፣ ናይ ምዝርጋሕ ክእለቱ ብዘገርም መንገዲ ወይ ፍጥነት እዩ ዝኸይድ። እዚ ብትንፋስ ስለ ዝመሓላለፍ ኣብ ሓፂር ግዜ ሲ ንዓለም ኣጥለቕሊቕዋ ማለት እዩ። እና እቲ ሕማም ሲ ብዙሕ ዘተሓታትት ኣይኮነን። እቲ ናቱ ሳዕቤናት እንታይ እንታይ ሳዕቤናት ኣለዎ፣ እንታይ ይገብር ርኢናዮ ኣለና ማለተይ ሲ፣ ኣነ ኣብቲ ዘለኽዎ ስራሕ ዘሕለፍናዮ ግዜ ብጣዕሚ ከቢድ ግዜ እዩ ነይሩ። ኣብዚ ዓመት እዚ ክንድዚ ሰባት ሞይቶምኒ ኣይፈልጡን እዮም። ብፍላይ ናይቲ ሕብረተሰብ ክፋላት ነዚ ሕማም እዚ ክፉታት ዝኾኑ ብዕድመ ዝደፍኡ ሰባት ወይ ከዓ ንኣሽቱ ኮይኖም ትሕቲ 60 ትሕቲ 50 ኮይኖም ክብደት ዘለዎም እዚኣቶም ብብዝሒ ኢና ከሲርናዮም ማለት እዩ። ስለዚ ብሓፈሽኡ ያው እዚ ቫይረስ እዚ ኣብ ሙሉእ ዓለም ተዘርጊሑ ዘሎ ሓድሽ ቫይረስ እዩ። ቀልጢፉ ካብ ሰብ ናብ ሰብ ክመሓላለፍ ዝኽእል እዩ። እንድሕር ሒዙ እኳ ከዓ ሎተሪ እዩ። ገሊኡ ሰብ እቲ ሪስክ ፋክተር ዝበሃል ኣለዎ። ዕድሜኻ እንድሕር ደፊእካ ፍሉጥ እዩ ከቢድ ከም ዝኸውን፣ ክብደት እንድሕር ኣልዩ እኳ ፍሉጥ እዩ፣ ወይ ከዓ ካልእ ሕማማት ተልዩ እኳ። ንገሊኡ ሰብ ከዓ ከም ዝሓዞ ከማን ከይተፈልጠ ይሓልፍ ማለት እዩ። ብጥቕልል ዝበለ ነዚ ይመስል እቲ ቫይረስ ማለት እዩ። ኦኬ። ስለዚ ካብዚ ዝበልካዮ ከም ትርድኣኒ ከምቶም ካልኦት ቫይረሳት ቫይረስ እዩ። ኮይኑ ግን ሓደ ሓድሽ ብምዃኑ፣ ካልኣይ ድማ ቀልጢፉ ዝመሓላለፍ ዓይነት ምዃኑ፣ ሳልሳይ እቲ ዘኸትሎ ሕማማት ከዓ እንታይ ከም ዘኸትል እውን ስለ ዘይትፈልጥ እሱ እዩ ፍልልዩ ማለት እዩ ካብቶም እንፈልጦም ካልኦት ቫይረሳት። እወ፣ ኣብ ልዕሊኡ ብተወሳኺ ሓድሽ ከም ምዃኑ ከዓ ፈውሲ ይፀንሓናን ስጋዕ ሕጂ እውን ፈውሲ ይብልናን። እቲ ደሎ ፈውሲ ወይ መከላኸሊ ስጋዕ እዚ ቫክሲን ዝመፅእ በቃ ባዶ እዩ ዝናዩ ክስታይ ገይሩና ማለት እዩ። ኣብ ዘይተሓስበ መፂኡ መድሓኒት የለ፣ መከላኸሊ የለ። ስለዚ ከምዛ ዓይነት ጥፍኣት ክፍፅም ክኢሉ ማለት እዩ። ዋው፣ እቲኣ ካልኣይቲ ሕቶይ ንዶክተር ሰሎሞን ቁሩብ ዕረፍቲ ክህቦ እየ። ንፓስተር እትምልከት ሕቶ እያ። ከም ክርስትያናት መጠን ብዛዕባ እዚ ከምዚ ሕጂ ዶክተር ሰሎሞን ክነግረና ዝፀንሐ፣ እቶም ምሁራን ሊቃውንቲ ሕክምናን ሓከይም ሰብ ሞያ ከምዚ ናቱ ንምሳሌ ንዕኡ ዓንተቦይ ከፋልጦ ከለኹ ኣብ ግምት ዘየእተኽዎ ኣብ ሆስፒታል ብምህላዉ ኣብ ቅድሚ ዓይኑ ባዕሉ ምስቶም ሕሙማት እናተዋስአ ክንደይ ብተመክሮ ዝረኣዮ ሰባት ዝህቡና ሓበሬታ ከም ክርስትያናት መጠንሲ ብኽፉት ልብን ኣእምሮን ክንሰምዖ ይግብኣና ድዩ ወይስ ክላስ ሳየንስ ዝብልዎ ምስ ክርስትና ዝራኸብ የብልናን ኢልና ክንብሎ እዩ? ፓስተር ግረመድን። ኣንሚት ክገብር ኣለዎ መስለኒ። ሚዩት ጌርካያ ኣለኻ ፓስተር ግረመድን። ኦኬ፣ ጉድ። እግዚኣብሔር ይባረክ። ኦኬ፣ ክሳይ እንድዩ። ሰሚዕካ? ዓቕለይ ፀቢቡ ጸኒሑ፣ በቃ ኣንሚት ምግባር ሲነሲ። እወ። ሕጂ ተረዲእኒ ኣሎ፣ ኣንሚት ምግባር እዩ ማለት እዩ። ሰሚዕካኒ ዲኻ ግን ትሕቶይ? እቲ ድገመለይ ጽቡቅ ጌርካ ትሓቶ። ከምዚ ዶክተር ሰሎሞን ክብለና ዝጸንሐ፣ ከምቲ ዝበልክዎ፣ ምናልባሽ ኣብቲ ከፋልጦ ከለኹ ቁሩብ ዝረሳዕክዎ እንተ ደኣ ሃልዩ፣ ብተመክሮ ዓመትን ፈረቓን ዝኸውን እዚ ኮሮና ቫይረስ ዘስዕቦ ሳዕቤናት እንታይ ክገብር ከም ዝኽእል ከም ሓኪም መጠን ጥራሕ ዘይኮነሲ ፍሉይ ሞያ ከም ዘለዎ ሓኪም ርእይዎ ብዓይኑ ኣብ ልዕሊኡ ነዚ ከምዚ ዝመስል ሕማማት ይኹን ቫይረስ እቶም ሊቃውንቲ ምሁራት ኣብ ጽዑቕ ዝኾነ መጽናዕቲ ተመርኪሶም መርሚሮም ዝሕብሩና ሓበሬታታት ሲ ክንቅበሎን ክንሰምዖን እንተወሓደ ብኽፉት ልቢ ብኽፉት ኣእምሮ ክንሰምዖ ይግብኣና ድዩ ወይስ ክላሲ ሳየንስ ምስ ክርስትና ወላ ሓንቲ ነገር የብሉን ኢልና ሸለል ክንብሎ እዩ ዘለና? ኩሉ ነገር ትጥቀመሉ ዘንድሪ ሳይንስ እዩ። ሳይንስ ዘይኮነ ነገር ወላ ሓንቲ ነገር የለን። ካብ ትበልዖ ጀሚርካ ሲ እቲ ኩሉ ወላ እዚ ትጥቀመሉ ዘለኻ ሰልፎን ሲ ሳይንስ እዩ። ሳይንስ እሞ ቴሌፎን ኣይጥቀምን ኢልካስ ክትገድፎ ግና ኣይተረኣየን። ክንጥቀመሉ ንርኢ ኣለና። ኣክቹዋሊ ካብ ሳይንስ ከማን ቨሪ ኮምፕሊኬትድ ዝኾነ ሳይንስ እዩ። እቲ ዝውራ መኪና ሳይንስ እዩ። እቲ ርግጾ ጫማ ሳይንስ እዩ። ታንክስ ፎር ሞደርን ቴክኖሎጂ ከዓ እቲ እቲ ትጓዓዘሉ መጓዓዝያ ካልእ ኩሉ ሳይንስ ዘይኮነ ነገር እንተ ኣሎ ኮይኑ ኢልና እቲ ነስተንፍሶ ኣየር ወይ ከዓ እቲ ንሰትዮ ማይ ክኸውን ይኽእል እዩ። ንሱ ከማን ሳይንስ ኣለዎ፣ እቲ ማይ ብፍላይ ምክንያቱ ክነፃርዮ ኣለና። ስለዚ ሳይንስ ዘይኮነ ነገርስ እንታይ እዩ? ኣነ ንዓኻ ክሓተካ እየ። ሳይንስ ዘይኮነ ነገር ንሕና ንጥቀመሉ ዘለና ሲ እንታይ እዩ? ኩሉ ሳይንስ። ስለዚ በቲ ትብሎ ዘለኻ ሲ፣ በቲ ትብሎ ዘለኻ ሳይንስ ሲ፣ I mean፣ ወላ ሓድሽ ኣይኮነን። ኢንፋክት ከምቲ ትብሎ ዘለኻ እንተ ደኣ ኮይኑ፣ ከምቲ መፅሓፍ ቅዱስ ትብሎ እውን ንኩሉ ተዓዘብዎ፣ ነቲ ሰናይ ድማ ሓዝዎ ኢሉ እውን መኽረና ይመስለኒ። ስለዚ ሲ እወ ናይ ግድን ክንክተሎ ኣለና፣ ክንስዕቦ ኣለና፣ ክንሕዞ ኣለና ኢኻ ትብለን ዘለኻ። ግና ንዑ ድማ ብክፉት ልቢ፣ ብክፉት ኣእምሮ ነቲ ዝጠቕመና ሒዝና ባዕልና ኣየናይ ይጠቅም፣ ኣየናይ ዘይጠቅም፣ ኣየናይ ሓቂ፣ ኣየናይ ሓሶት በቲ ቃል ኣምላኽ ጌርና እውን ክመዝኖ ንኽእል ኢና። ብዓብኡ ግና ሳይንስ ንገዛእ ርእሱ እውን ዶክተር ሰሎሞን ምሳና ሰማማዕ ኮይኑ ስማዓኒ መበቆሉ መፅሓፍ ቅዱስ እዩ። ኣብ ዝሓለፈ መዓልትታት ዛሪበ ነይረ። መፅሓፍ ቅዱስና ካብ ሚሊታሪ ቴክኖሎጂ ጀሚሩ ዘይትንክፎ ወላ ሓንቲ ነገር የለን። ክሳብ ኢኮኖሚክስ ዶ ንበሎ፣ ዋላ ምምሕዳር ሃገር ዶ ንበሎ፣ መን ኤቭሪቲንግ ኣብቲ መፅሓፍ ቅዱስና ኣሎ። ሳይንስ ዘይኮነ ነገር ሲ እንታይ እዩ? ማይ ኮሽን። ወላ ሓንቲ ነገር የለን። ግን እንታይ ይኸውን ኣሎ ሕጂ ከማን? እቲ መፅሓፍ ቅዱስና ሳይንስ ዝበሃል ኣድቫንስድ እንዳኾነ ምስ መፀ መፅሓፍ ቅዱስና ናብ ብርሃን እንዳመፀ ከይዳ ኣሎ። ብዙሕ ኤግዛምፕላት ክበካ ክእል እየ፣ ግን I don't think so፣ ግዜኡ ኣይመስለኒ ኣብዚ ቦታ እዚ ክዛረበሉ። ስለዚ ሳይንስ ዘይኮነ ነገር ዋላ ሓንቲ የለን። ፊዚካል ሳይንስ ድዩ፣ ኬሚካል ሳይንስ ድዩ፣ ላይፍ ሳይንስ ድዩ፣ I mean፣ ዝተፈላለየ ናይ ሳይንስ ዓይነት ኣሎ። ግን ኩሉ ንሕና እንጥቀመሉ ዘበለ ወይ ከዓ እንነብሮ ዘበለ ኩሉ ናብራ ካብ ገዛና ጀሚርካ ሳይንስ ዘይብሉ ዋላ ሓንቲ ነገር የለን። ስለዚ እቶም ሕክምና እውን እግዚኣብሔር ረዲእዎም፣ ኣምላኽ ልቦም ኣግፊሕዎ ተመራሚሮም ኣቢሎም ንወዲ ሰብ ጠቅም ኣብዚ ምድሪ እዚ ሰብሲ ብቃንዛ ከይሓልፍ፣ ብሽግር ከይሓልፍ ንክሕግዙ ወይ ከዓ ንክረድኡ ስለ ዘኽኣሎም ኣምላኽ ይመስገን። ሳይንስ ዘይኮነ ነገር ዋላ ሓንቲ ነገር የለን። መፅሓፍ ቅዱስ ባዕሉ ጌታ የሱስ ክርስቶስ ከዓ እንታይ ኢሉ ኣሎ? ኣነ ናይ ሓጥኣን ክደሊ መፅየ፣ ሓከምካ እንታይ ደልዩ ኢሉ? ሕሙማት። ስለዚ ሕክምና ክህሉ እንተ ደኣ ኣሎ ኮይኑ ከዓ እንታይ ክህሉ ኣሎ? ሓኪም ክህሉ ኣሎ። ሓኪም ከዓ እንታይ ክገብር ኣሎ? መድሃኒት ክህሉ ኣሎ። ዝተፈላለዩ ነገራት ክገብር ኣሎ ማለት እዩ፣ ወዘተ ወዘተ። ስለዚ ከም ዝሰማዕናዮ እወ ከም ክርስትያናት መጠንሲ ልብና ከፊትና ኣእምሮና እውን ከምኡ ብክፉት ኣእምሮ ኩሉ ክንሰምዖ፣ ነቲ ዝጠቕመና ድማ ክንጥቀመሉ ናይ ግድን እዩ። እታ ቀጻሊት ሕቶይ ንዶክተር ሰሎሞን እያ። ብዛዕባ ናይቲ ኮሮና ቫይረስ ክንዛረብ ጸኒሕና። ሕጂ ከዓ ብዛዕባ እቲ ዘስዕቦ ሕማም ንምክልኻል ዝተገብረ ክታበት ክኸውን እዩ። ምናልባሽ እዚ ዝሓተካ ሕቶ ውንዝፍ ሕቶ እንድሕር ኮይኑ፣ እታ ካልኣይቲ ሕቶ እንታይ እያ ነይራ ምባል በለኒ ኢኻ። እወ። እዚ ንኮቪድ ዝተገብረ ክታበት ኣብዚ ዓዲ ደኣ እዩ ምናልባሽ ሰለስተ ደኣ ኢና ንፈልጥ እምበር ኣብ ሙሉእ ዓለም ካብ 11 ዓይነት ንላዕሊ ኣሎ ኢሎም ኣለዉ መስለኒ። ካባይ ንላዕሊ ንስኻ ትፈልጦ። ግን እዚ እቲ ሕቶ፣ እዚ ብዚ ዘሎ ክትባት ብሕልፊ ናይ በዓል ፋይዘር ናይ ሞደርና ሲ ተፈጥሩ እንታይ እዩ? ካብቲ ንሕና እንፈልጦ ክትባት ናይ ቀደም ሲ ስለምንታይ እዩ ፍልልዩ? ምክንያቱ ቀደም ክትባት ዘይወሰደ ሰብ ኣለና ኢለ ኣነ ኣይኣምንን። ኣጋጣሚ ኮይኑ እቲ ዝዓበናሉ ሃገር ከምቲ ካልእ ዘይኮነ ክትባት ነይሩ። ናይ ንፍዮ እኳ እንድዒ እቲ ባህሊ ስለ ዘየፍቅደልና፣ ግን ናይ ዓባይ ሰዓል ድዩ ናይ ፖሊዮ ድዩ ዳርጋ ዘይተኸትበ ሰብ የብልናን። እዚ ሕጂ ዘሎ ክትባት ኣብ ኣእምሮና ጥርጥር ከሕድረልና ዝጀመረ ሲ ስለምንታይ፣ እንታይ እዩ ፍልልዩ? ነዚ ከዓ ብክንርድኦ እንኽእል ጥርንፍ ዝበለ መገዲ እንተትገልፀልና። እወ፣ ኣብታ ናይ ቅድሚ ናይ ቫክሲን ናይ እቲ ቫይረስ ንክምለስ ምስ ሳይንስ ኣተሓሒዝካ፣ እዚ ሕማም እዚ፣ ዝደለናዮ ምዕባለ ዘይበፃሕና እንተንነብር፣ ኦክሲጅን ዘየሎ እንተዝነብር፣ እዚ ኦክሲጅን ኣብ ሆስፒታል ንህቦ ኣብ 1918 ኣቢሉ ዝነበረ ናይ ኢንፍሉዌንሳ ፓንደሚክ ብዙሕ ሰብ ይቐቲሉ ብሚልዮናት። ኣብቲ ግዜ እቲ እዚ መፅኡ እንደዝነብር ካብኡ ንላዕሊ ሰብ ምሞተ ነይሩ። ምክንያቱ እቶም በዚ ሕማም እዚ ተለኺፎም ዝመፁ ናብ ሆስፒታል እቶም ኣዝዮም ሓሚሞም ናብ ሞት ዝዳርጎም ዳርጋ 3 ካብ 100 እዩ። ግን ካብኡ ዝበዝሑ ኣብ ሆስፒታል ኣትዮም ብቐሊሉ ኦክሲጅን ጥራሕ ወሲዶም ዝወፁ ግን ብጣዕሚ ብዙሓት እዮም። ሶ እቲ ሕጂ ናቱ ሞርታሊቲ ወይ ከዓ እቲ ናይ ሞት ካብ ሚእታዊት 3 ካብ 100 እንዲ ተባሂሉ፣ እዚ ናይ ቴክኖሎጂ ናይ ኦክሲጅን ከም ድላይካ እንተዘይህሉ እቶም ኣብ ሆስፒታል ዝኣትዉ እሞ ኦክሲጅን ዝደልዩ ዳርጋ መብዛሕትኦም ሞቱ ነይሮም ማለት እዩ። ስለዚ ኣብዚ ግዜ እዚ ምኳኑ ብጣዕሚ ሓጋዚ ነይሩ ማለት እዩ። ካልኣይ እቲ ጥርጥር ዝመፅእ ዘሎ እቲ ቫይረስ ኣሎ ድዩ የሎን ድዩ ገለ ዘብል፣ እቲ ቫይረስ ንኩሉ ሰብ ኣይኮነን በልማማ ዝቐትል ወይ ኣዝዩ ዘሕምም። ንገሊኡ ሰብ ስጋዕ ሞት ተብፅሕ፣ ንገሊኡ ሰብ ከዓ ከይተሰምዖ ክስታይ ይገብር። ብፍላይ ከዓ ኣብ ተወሰነ ዕድመ ዘለዉ ሰባት ናብኦም ዘለዎም እቲ ተርእዮ ናይቲ ሕማም ዋላ ሓሊፉ ተቐተለ ወይ ከዓ ኣዝዩ ተሕመመ ብዙሕ ስለ ዘይኮነ ንዓይ ኣይምልከተንን እዩ ዝብል ኣረኣእያ ይመስለኒ። ካብ ደይ ምእማን ኣነ ንኡሽተይ እየ፣ ስለዚ እዚ ነገር እዚ ኣይምልከተንን እዩ ዓይነት ይመስለኒ። እምበር ኣብዚ ግዜ እዚ ሲ እዚ ሕማም እዚ የለን ወይ ከዓ ሓሶት እዩ ገለ ዝብል ሰብ ዘሎ ኮይኑ ይስምዓንን እዩ። ከምኡ ዝሓስብ እንድሕር ኣልዩ ብዛ ዓለም እዚ የሎን ማለት እዩ። ኣብቲ ናይ እቲ ክትባት ኣብዚ ሃገር እዚ ሰለስተ ዓይነት ክትባት ኢና ንጥቀም። ተን እታ ናይ ፋይዘርን ናይ ሞደርናን ኮይነን፣ እዚ ብዓይነቱ ናይ መጀመርያ ዝኾነ ቫክሲን እዩ። ቅድሚ ሕጂ ከምዚ ዓይነት ተሰሪሑ ይፈልጥን እዩ። እታ ናይ ጆንሰን ኤን ጆንሰን ግን ዳርጋ ከምቲ ናይ ቀደም ንወስዶ ዝነበርና ቫክሲን ከምኡ ዓይነት እዩ። ሕጂ ኣብቲ ናይ ጆንሰን ኤን ጆንሰን እንታይ እዮም ዝገብሩ? ነዚ ናይ ኮቪድ ቫይረስ የዳኽምዎ እሞ ብካልእ ቫይረስ፣ ኣዴኖ ቫይረስ ዝበሃል ከም ድብላዕ ገብርዎ። ቫይረስ ንቫይረስ ይበላላዕ እዩ። ሶ እቲ ቫይረስ ምስ ወሓጦ ነቲ ናይ ኮቪድ ቫይረስ ኣብ ሰውነትና ንውግኦ እሞ ድሕሪኡ እቲ ትሕዝቶ ናይቶም ቫይረስ ናይ ክልቲኦም ምስ ፈረሰ እቲ ናይቲ ኮቪድ ኣዴኖ ቫይረስ ብዙሕ ግዜ ምሳና ስለ ዝነበረ ብተወሰነ መጠን ኢሚኒቲ ኣለና። እቲ ኣዴኖ ቫይረስ ነዚ ቫይረስ ንምእታው ናብ ሰውነትና ዝጥቀሙሉ ንዓና ሕማም ዘየምፅእ ዓይነት እዩ። ጥራሕ ከም መሰከሚ ገይሮም እዮም ዝወስድዎ። ከምዚ ትሮጀን ክስታይ ዝብልዎ ኣለዉ ናይ ሂስትሪ። ኣብ ውሽጡ እቲ ናይ ኮቪድ ተእትዎ፣ ደሓር ኣብ ሰውነትና ምስ ኣተወ እቲ ሰውነትና ነቲ ናይ ኮቪድ ኣንቲጅን ወይ ከዓ እቲ ናቱ ፕሮቲን ምስ ተጋለፀ ሰውነትና ሽኡ መከላኸሊ ወይ ኣንቲቦዲ ክፈጥር ይጅምር ማለት እዩ። እዚ ሕጂ ናይ ጆንሰን ኤን ጆንሰን እዩ። እዚ ትራዲሽናል ወይ ከዓ እቲ ናይ ቀደም ዓይነት ኣሰራርሓ ብከምኡ ዝመፀ ቫይረስ ቫክሲን እዩ። እዚ ናይ ፋይዘር ናይ ሞደርናን ፍሉይ ዝገብሮ ሓድሽ ቴክኖሎጂ እዩ። ዳርጋ ካብ 90ታት ኣትሒዙ ዝፀንሐ ክስራሓሉ ዝፀንሐ ንዚካ ቫይረስ ካልእ እዚ CMV ቫይረስ ገለ ዝበሃል ንከምኣቶም ቫክሲን ክስራሓሉ ተባሂሉ ኣብ መደብ ፀኒሑ። ሕጂ እዚ ሕማም እዚ ምስ መፀ ግን እቲ መፅናዕቲ ዝያዳ ናብ ኮቪድ ተገይሩ ዳርጋ እቲ ሳይንስ ናይዚ ሜሰንጀር RNA ብሱል እዩ ፀኒሑ። ከምዚ እቲ ፕላትፎርም ሲ ዳርጋ ኣብ ተግባር ቀሪቡ እዩ ፀኒሑ። ግን ሕጂ ምስቲ ህፁፅነት ናይዚ ኩነታት ምስቲ ቀልጢፉ ንዓለም ምልባዕ ብዙሕ ገንዘብ ተኸፊሉ ብዙሕ ሪሰርች ተገይሩ እዚ ቫክሲን እዚ ክመፅእ ክኢሉ ማለት እዩ። ሕጂ ኣሰራርሑ እንታይ እዮም ገይሮም ማለት እዩ? ኣብ ናህና ሴል ኣብቶም ዋህዮ ናይ ሰውነትና ኣብቲ ውሽጢ እቲ ሴል ኒውክሌስ እዩ ዘሎ። ኣብቲ ኒውክሌስ ከዓ እቲ ናህና DNA ኣሎ ማለት እዩ። ሕጂ ሰውነትና እንድሕሪ ብፕሮቲን እዩ ተሰሪሑ፣ እቲ ፕሮቲን ከዓ ኣብ ሴል እዩ ዝስራሕ። ሶ እቲ ብሉፕሪንት ወይ ከዓ እቲ ቴምፕለት ናይቲ ፕሮቲን ናይ ሰውነትና ኣብቲ DNA እዩ ዘሎ። ናይ ኩሉ ኣካልና ሲ ኣብኡ ኣሎ እቲ ብሉፕሪንት ማለት እዩ። ሕጂ ካብቲ DNA እቲ ፕሮቲን ግን ኣብ ሳይቶፕላዝም ዝበሃል ካብቲ ኒውክሌስ ወፃኢ እቲ ማሽነሪ ናይ ፕሮቲን ዝሰርሕ ወፃኢ እዩ ዘሎ። ሕጂ ካብቲ ናህና DNA ካብቲ ኒውክሌስ ካብቲ ሕመረት ናይታ ሴል መሰንጀር RNA ዝበሃል ነታ ቴምፕሌት ናይታ ትድለ ፕሮቲን ንሰውነትና ወይ ኣንቲቦዲ ክንሰርሕ ዲና ወይ ክፋል ናይ ሴል ክንሰርሕ ዲና፣ እታ ቴምፕሌት ኮፒ ተገይራ ብመሰንጀር RNA ናብቲ ሳይቶፕላዝም ዝበሃል ኣብቲ ካልእ ክፋል ናይቲ ሴል ትኸይድ እሞ ናብቶም ራይቦሶም ዝበሃሉ ነቲ ፕሮቲን ዝሰርሑ ኣብኡ ምስ ከደት ኢንፎርሜሽን እሳቶም ነታ ፕሮቲን ሰሪሖም ናብ መዓላ ትውዕል ማለት እዩ። ንኣብነት ከምዚ ዝሞተ ሴል ክትትክእ ንምፅጋን ዝኾነ ይኹን ዝኾነ ብሰውነትና ዝፍጠር ፈሳሲታት ብኸምኡ እዩ ዝስራሕ ማለት እዩ። ሕጂ እዚኣቶም እንታይ እዮም ገይሮም? ነታ መሰንጀር RNA ኣብ ክንዲ ኣብ ውሽጢ ሰውነትና ዝስራሕ ኮፒ ገይሮም ኣብ ደገ ሰሪሖማ ማለት እዩ። ሕጂ እታ መሰንጀር RNA ኩሉ ግዜ ተሰካሚት እያ ናይቲ ቫይረስ። ናይዚ ኮቪድ ቫይረስ ከዓ እቲ እሾኽ ዝመስል ኣብ ደጊኡ ዘሎ ስፓይክ ፕሮቲን እዩ ዝበሃል። ሕጂ እታ ቴምፕሌት ናይታ ስፓይክ ፕሮቲን ኣብቲ ሜሰንጀር RNA ኣትሒዞም ናብ ሰውነትና እትውዋ እሞ ደሓር ኣብ ሰውነትና ኣብቲ ሴል ምስ ኣተወት እቲ ፕሮቲን ዝሰርሕ ማሽነሪ እቲ መልእኽቲ እንደመፂእዎ ካብ ደገ ይምፃእ ካብ ውሽጢ ይምፃእ ብዘየገድስ እታ ተላእከት እታ ኢንተርፕሬት እዩ ዝገብራ። ስለዚ ኣብ ክንዲ ናይ ሰውነትና ፕሮቲን ዝሰርሕ ነታ ኮፒ ናታ ስፓይክ ፕሮቲን ናይቲ ቫይረስ ንኣኣ ክፈጥር ይጅምር ማለት እዩ። ሕጂ እዚ ምስ ተሰርሐ ኣብ ሰውነትና ሽኡ እዚ ሓድሽ ፕሮቲን እዩ። ሰውነትና እንታይ ኣለዎ? ባዕዲ ዝኾነ ነገር ኣብ ሰውነትና እንድሕር ኣትዩ ይንድር ማለት እዩ። እዚ እንታይ ዝገብር? እቲ ነድሪ ብቲ ከባቢ እቲ ቃንዛ ዝስምዓና ፀገም ኣሎ ብዚ ወይ ወረራ ኣሎ ወይ ከዓ መጥቃዕቲ ኣሎ ተባሂሉ ሴልስ ኣሎ ኮንቴን ዝገብርዎ ካብኡ ንኸይዝርጋሕ። ድሕሪኡ ነቲ ዝመፀ ፕሮቲን ከዓ ኣናላይዝ ገይሮም ናብ ካልእ ሴልስ ዝሰድዎ እሞ ፕሮቲን መከላኸሊ እንታይ ኣሎ ተባሂሉ ኣንቲቦዲ ይስራሕ ማለት እዩ። ሕጂ እቲ ስፓይክ ፕሮቲን ምስ ኣተወ ነቲ ናይ ሰውነትና ናይ ምክልኻል ዘሎ ክፋል የበራብሮ እሞ ኣንቲቦዲ ይፍጠር ማለት እዩ። እቲ ኣንቲቦዲ እንታይ ዝገብር ማለት እዩ? ሕጂ እታ ስፓይክ ፕሮቲን ኣብቲ ቫይረስ እንድያ ዘላ። ቫይረስ ናብ ሰውነትና ክመፅእ ከሎ ምስቲ ናይ ሰውነትና ሴል ከም ዘይተሓሓዝ ዝገብሮ ማለት እዩ። ሕጂ እዚ ቫይረስ ክኣቱ ከሎ ናብ ሰውነትና በፍንጫና እንዲ ዝኣቱ መጀመርያ ኣብቶም ናይ ኣፍንጫ ዘለዉ ዋህዮታት ክጣበቕ ኣለዎ ማለት እዩ። ምስ ተጣበቐ ኣብ ውሽጦም ኣትዩ ክራባሕ ይጅምር ማለት እዩ። ምስ ተራብሐ ነቶም ሴልስ ዲስትሮይ ይገብሮም ማለት እዩ፣ ብፍላይ ኣብ ሳምቡእና ማለት እዩ። እቲ ዲስትሮይ ምስ ኮነ እቲ ሴል ተራቢሖም ናብ ካልእ ሴልስ ከዓ ይኸዱ ማለት እዩ። ሕጂ እንዳተባዝሐ እዩ ዝኸይድ። እቲ መጥቃዕቲ ከዓ ብኡ መጠን እቲ ጉድኣት ይወርድ ኣብ ሰውነትና ማለት እዩ። ሕጂ ኣንቲቦዲ እንድሕር ኣልዩኳ ግን ነቲ ቫይረስ ካብ ደገ ምስ መፀ ምስቲ ናህና ናይ ሳምቡእ ኣብ ኣፍንጫና ዘሎ ሴል ኣብ ዝኾነ ይኹን ቦታ ከም ደየላገብ ገብሮ ማለት እዩ። ሕጂ እቲ ቫይረስ ናባና ይመፅእ እምበር ኣትዩ ክራባሕ ዕድል ኣይህቦም ማለት እዩ። ብኸምኡ እዩ ዝሰርሕ እዚ። ስለዚ ከምዚ ዓይነት ተሰሪሑ ይፈልጥን እዩ። ንመፃኢ ከዓ ብዙሕ ተስፋ ዘለዎ ቴክኖሎጂ፣ ምክንያቱ እቲ ናይ ቀደም ቫይረስ ቫክሲን ዴቨሎፕ ንክገብሮ ብዙሕ ግዜ እዩ ዝወስድ ነይሩ። እዚ ኣብ ሓፂር ግዜ ኮፒ ገይሮም ከምኡ ክሰርሑ ክእሉ እዮም። ካልእ ሕማማት ተመፀ እውን ተስፋ ዘለዎ ቴክኖሎጂ ማለት እዩ። ሕጂ እቲ ብዙሕ ዘዛርብ ዘሎ ኣብዚ ግን እቲ ናይ ቀደም ቫክሲን ክመፅእ ከሎ ብዙሕ መፅናዕቲ ተገይርዎ ብዙሕ ግዜ ወሲዱ እዩ ዝመፅእ ነይሩ። ፃድፍ ኩነታት ከዓ ኣይነበረን። ኒፍዮ ንዘለኣለም ዝነበረ ሕማም እዩ፣ ሓድሽ ኣይኮነን። ዓባይ ሰዓል ከምኡ እዩ። ስለዚ እቶም ሳይንቲስትስ ቀስ ኢሎም እዮም ዝሰርሕዎ ነይሮም። እቲ ፋንዲንግ እውን ኣይነበረን፣ እቲ ገንዘብ ውሑዳት ሳይንቲስት እዮም ዝሰርሕዎ ነይሮም። ኣነ እንድሕር ሒዝያታ ስራሕ ካልእ ሰብ ኣይሰርሓን እዩ። ናተይ ናይ ህይወት ልክዕ ስራሕ ክትከውን ትኽእል እያ። ኣብዚ ናይ ኮቪድ ምስ መፀ ግን ብመንግስቲ ፋንድ ተገይሩ ኩሎም ከምኡ ዓይነት ኣተሓሳስባ ዘለዎም ብሓንሳብ ከም ዝሰርሕሉ ተገይሩ ማለት እዩ። ስለዚ እቲ ነገር ቀልጢፉ ኣብ ፕሮዳክሽን ወይ ካብቲ ዝስርሓሉ ኩነታት ክመፅእ ክኢሉ ማለት እዩ። ሕጂ ነቲ ሰብ ዘጠራጥሮ እንታይ እዩ? ኣብ ሓፂር ግዜ ስለ ዝመፀስ ኣይተፈተነን፣ ሳይድ ኢፌክት ክህልዎ ዶ ክእል ገለ እዩ ዝብል እምበር እቲ ቫክሲን ነዚ ዝመስል እቲ ሓደ መሰንጀር RNA፣ እቲ ሓደ ከዓ ከምቲ ንቡር ናይ ቀደም ኣሰራርሓ ዝመፀ ቫክሲንስ እዩ ማለት እዩ። ተስፋ ገብር መሊሰ ይኸውን፣ ደይተመለሰ እንድሕር ኣልዩ ግን ክቕፅል ይኽእል እየ። እዎ፣ I see. In fact ሽሙ ንድሓር ቀሪበን ዝነበርኩ ሕቶታት ኣቐዲምካ ካብዚ ሕጂ ክትብልካ መሊስካየን። ዝብላ ግን እንታይ እያ? ንምሳሌ ከምዚ ናትካ እንታይ ሽሙ ናይ ሕክምና ተመክሮ ዘይብልና ሰባት ሓደ ሰብ እንተዝሓተኒ ብዛዕባኡ በቲ ክርድዎ ዝኽእሉ መገዲ ክነግሮም፣ ወል እቲ ፍልልዩ ምስ ናይቲ ናይ ቀደም ዝነበረ ክትባትን እዚ ናይ ሕጂን ሲ፣ እዚ ናይ ሕጂ ክትባት ነቲ ቫይረስ ናይ ኮቪድ ቫይረስ ናቱ DNA ስእሊ ወሲዶም ኣብቲ ሰውነትና ኢንትሮዲስ ይገብርዎ እሞ እቲ ሰውነትና ድማ እንታይ ዓይነት ቫይረስ ምዃኑ ፈሊጥዎ ይፀንሕ። ስለዚ ብድሕሪኡ ንዕኡ እንታይ ሽሙ ከጥቅዖ እንድሕር መፂኡ ተቐሪቦምሉ ይፀንሑ። እቲ ሓደ ግን ናይ በዓል SC ጆንሰን ንምሳሌ እቲ ናይ ቀደም ዝጥቀምሉ ዝነበሩ ከምቲ ልምዳዊ ዝተዳኸመ ቫይረስ እዮም ኣብ ሰውነትና ዘእትዎ እሞ እቲ ሰውነትና ሽዑ ነቲ ቫይረስ ኦ ከምዚ ዓይነት እንድሕር መፂኡ ኢሉ ተቐሪቡ ይፀንሕ። ስለዚ እቲ ፍልልዩ ከምዚ ዓይነት መሊሽካያ ዝበልኩኻ እንታይ እዩ? እዚ ብሓፂር ግዜ ዝሰርሕዎ ድብል ኣተሓሳስባ ነይሩ እሞኒ ሓደ ኣብ ስራሕ እዩ ነይሩ ነዊሕ እዋናት ኢልካና። ብጣዕሚ ፅቡቕ። ኣነ ገዛእ ርእሰይ ከምቲ ኮይኑ ዝርድኣኒ ብጣዕሚ እንታይ ሽሙ ኢፌክቲቭ ገይረ እድሪዮ። ምክንያቱ ልክዕ ከምዚ ንምሳሌ ዝድለ ወንጀል ዝገበረ ሰብ ንሕር ኣሎ ኮይኑ ስእሉ ዝዝርግሕዎ፣ እዚ ድማ ልክዕ እቲ ስእሊ ናይቲ ቫይረስ ንሰውነትና ይህብዎ ኣለዉ ኮይኑ እዩ ዝረኣየኒ። ክፈልጦ እቲ ኣንቲቦዲስ ናትና። ስለዚ ብከምኡ ኢልና ክንገልፆስ ተረዲእናዮ ዘለና። ልክዕ ሕጂ እቲ ክልቲኡ እቲ ልምዳዊ ኣብ ሰውነትና ዘእትዎ ሙሉእ እቲ ቫይረስ ብኣካል እዮም ዘእትውዎ። እታ ስፓይክ ፕሮቲን እታ ጨንፈር እታ ፕሮቲን ነታ ከምዚ እሾኽ እሾኽ ወፂአን ዘለዋ ሰን ኤስ እንድየን ዝበሃላ ንኣ ጥራሕ እዮም ዝወስዱ። ሕጂ እዚ ናብ ሰውነትና ዝኣቱ ናይቲ ቫይረስ ኣካል ብጣዕሚ ተወሰነ፣ ሓንቲ ፕሮቲን ጥራሕ እያ። እቲ ልምዳዊ ግን ብሙሉእ እቲ ቫይረስ እዩ። ሕጂ እቲ ቫይረስ መዓት ፕሮቲን። ስለዚ እቲ ፍልልይ እዚ በቃ እዚኣ ቨሪ ስፐሲፊክ እያ። ከምዚ እንታይ ዝበሃል ሌዘር ታርጌቲንግ ጌርካሲ ሓንቲ ፓርት። ሕጂ እሳ እንታይ እያ እታ ስፓይክ ፕሮቲን እንታይ እያ ትገብር መስለካ? እቲ ቫይረስ ናብ ሰውነትና ምስ መፀ ምስቲ ናይ ሰውነትና ዘሎ ዋህዮ ሴል ብኣኣ ገይሩ እዩ ዝጣበቕ። ሕጂ እቲ ናህና ሴል ከዓ ናቱ ተቐባሊ ኣለዎ ማለት እዩ። ሕጂ እንታይ ይገብር እቲ ኣንቲቦዲ ምስ መፀ እታ ስፓይክ ኮፍ ትብላ ኣካል ናይቲ ናህና ሴል ንኣኣ ሲል ይገብሮ ማለት እዩ፣ ዓፅዎ ማለት እዩ። ከምዚ ንኣብነት መፍትሕ ናይ ገዛ እንድሕር ኣልዩ እታ መፍትሕ ኣሂላ እንድሕር ኣልያ ተእትዋ ማለት እዩ። ግን እቲ ቫይረስ እቲ ኣንቲቦዲ እንድሕር ኣልዩ እኳ እቲ ቀዳድ ናይታ ናይ መፍትሕ እታ ተቐባሊት ጃምት ኮይና ኣላ ማለት እዩ። ሕጂ እቲ ቫይረስ እታ ማዕፆ ይትኽፈትን እያ ማለት እዩ። እቲ ቫይረስ ሕጂ ናብታ ሰውነትና ኣትዩ ክራባሕ ኣይክእልን እዩ። ኣይክእልን እዩ። እወነ ብኸምኡ እዩ ዝሰርሕ። I think እዚኣ ብጣዕሚ እንታይ ሽሙ ፅብቕቲ ኤግዛምፕል እያ። ምሳሌ ንክትርዳእ እንታይ ሽሙ ከባድ ኣይኮነትን። ብዙሓት ሰባት ተረዲኦም ክኾኑ ተስፋ እገብር። እቲኣ ምስኣ ቀፂለ ክሓተካ ዝሓሰብኩ ሕቶ እንታይ እያ? ከም ዝበልኩ ብዙሓት ሕቶታት ድሓር ክሓተካ ዝሓሰብኩ መሊሽካየን ኢኻ። Anyway፣ ግን ምስቲ ናይ ሕክምና ምናልባሽ ብዙሕ ትራኽብ ኣይህልዎን ይኸውን፣ ግና ርግፀኛ እየ ከምዚ ኩላትና ንሰምዖ ንስኻ እውን ኣብኡ ትውዕል ስለ ዘለኻ ሰሚዕካዮ ኣለኻ። ብሕልፊ ኣብ መንጎ ክርስትያናት እትሰምዖ ነገር እንታይ እዩ? ገለ ንምቁፅፃርና ዝኽእሎም ኣብ ሰውነትካ ክስኳዕ ዝገብረ ነገር ረቂቕን ደቂቕን ዝኾነ ቺፕ፣ ማይክሮቺፕ ኣለዎ ኢልና ንኣምን ሰባት ኣለና። ገሌና ድማኒ ኖ ኖ ኣይፋሉን፣ ህዝቢ ዓለም ከምዚ እቲ ፈረንሳዊ ዝፀሓፎ መፅሓፍ ገሊኦም ኣንቢቦም ተኸቲሎም ቅድሚ 6 ዓመት ተፃሓፈ መፅሓፍ እዩ እዚ። ኖ ኖ ንህዝቢ ዓለም ቁፅሪ ንምጉዳል፣ ምክንያቱ ዓለም ትመልእ ስለ ዘላ መግቢ ክሰኣን እዩ፣ ክውሕድ እዩ። ስለዚ ንቁፅሪ ዓለም ህዝቢ ንምጉዳል ዝተማሃዘ ስልቲ እዩ ይብልዎ። ገሌና ከዓ ኣንታ ስቕ ኢሎም እዮም እምበሪ ብሕማም ኮቪድ ክሳዕ ሕጂ ዝሞተ ሰብ የለን ኢልና ንኣምን። I guess ሰለስተ ሕቶታት ኣላጊበ ሓቲተካ፣ ግና ኩላተን ተኸዳእን መስለኒ። እዚ ሲ ከመይ ጌርካ ክግለጽ ይኽእል? ነቲ ሕልፊ ነቲኦም ብኮቪድ ዝሞተ የለን ዝብሉ ሰባት ሲ እንታይ እዮም ምስ ትገብሩ ዘለዉ ካብቲ ክፈልጥዎ ዘለዎም ኢንፎርሜሽን? ወል ኣነ ብናተይ ልምዲ ክነግረካ፣ ኣብ ተወሰነ ግዜ ዳርጋ 20፣ 25 ሕሙማት ርእየ ይውዕል ነይረ። ዓሚ ዳርጋ ዝያዳ ናይ ኮቪድ ሕሙማት እዮም ነይሮም። ዳርጋ ኣብ ሰሙን ሓደ ወይ ክልተ ወይ ሰለስተ ሰባት ነይሮም። ከምዚ ዓይነት ሞት ርኢና ይንፈልጥ ኢና። ኖርማሊ ኣብ 3 ወርሒ ኣብ ወርሒ ሓደ ሰብ ተመይቱ ካብ ብዙሕ እዩ። ስለዚ እቲ ደሸግር ኣብ ስክሪን ስለ ዝሪኦ እቲ ቁፅሪ ከም ብሓቂ ኮይኑ ይስምዖ ንኸውን። ንዓና ግን ናይ ብሓቂ እዩ። ብዙሕ ሰብ እዩ መይቱ፣ ብዙሕ እዩ ተጎዲኡ። ናባና ከይመፀ ግን ብወረ ወረሲ እቲ ሕብረተሰብና ሲ ዳርጋ ዘመዱ ድዩ፣ ቤተሰቡ ድዩ፣ ዓርኩ ድዩ፣ ናይ ርሑቕ ፍልጠት ዘለዎ ድዩ፣ ዘይሞቶ ሰብ ዘሎ ይመስለኒ። ስለዚ ቀትል ይቀትልን ሲ ኣብ ሕቶ ከማን ክኣቱ ዘለዎ ኮይኑ ይስምዓንን እዩ። ባተ እቲ ነገር ናይ ብሓቂ ብዙሕ ሰብ እዩ መይቱ ብዛ ዓመት እዚ። ኣብቲ ካልኣይ ሕቶ እቲ ናይ ዓለም ህዝቢ ቁፅሪ ንምቁፅፃር ሲ እቲ ቫይረስ ድዩ ወይስ እቲ ክትባት ናየናዮም ናይ ዓለም ህዝቢ ቁፅሪ ንምጉዳል ይመፅእ ኢሎም ዝዛረብሉ ዘለዉ? ካብዚአን ክልቲአን ኣብርሃለይ። I think እንተዘይተጋግየ ንክልቲኡ እዩ። እቲ መጀመርያ ከምኡ ኢሎም ሰምፅእዎ ስለ ዘይሰለጠ ተደናገሩ ድማ ክትባት ኣምፅኦም። ስለዚ እቲ መጀመርያ ነቲ ቫይረስ እዩ ነይሩ፣ ፈሊጦም ዝገበርዎ እዩ ተባሂሉ። ድሓር ሰብ ግን ቁሩብ ኢንፎርሜሽን ክረክብ ምስ ጀመረ፣ ወል ነቲ ሰብ ትም እንትኸብሉ ክታበት ፈጢርና ኢሎም፣ ነቲ ክታበት ግን ገለ ገይሮምሉ ኣለዉ ኣብቲ ውሽጢ። ንምሳሌ ጥንታ ከም ዘይትወልድ። እወ፣ ኣብኡ ክንበፅሕ ኢና ድሓን። እወ፣ ሕጂ እቲ ናይ ዓለም ህዝቢ ንምቕናስ ኢሎም ገይሮሞ እንተዝኾኑ እቲ ቫክሲን እውን ክፍጠር ኣይነበሮን ማለት እዩ። ስለዚ ኮንትራዲክተር እዩ። እቲ ቫክሲን ከዓ ስጋዕ ሕጂ ኣነ ስጋዕ ዝፈልጦ ዳርጋ ተወሰነ ሳይድ እቲ ሳዕቤናት እዩ ዘለዎ እምበር ኣብ ናይ ደቂ ሰብ ናይ ምፍራይ ክስታይ የሎን እውን ኣብ ክስታይ እውን ኣይኣተዎን እምበር ብሳይንስ ክስታይ ዝኾነ ተረጋገፀ ወይ ከም ሓሳብ እውን ኣይቀረበን ስጋዕ ሕጂ። ደሓር እንድሕሪ እቲ ዝበሃል ዘሎ ሓቂ ኮይኑ ሲ እንድሕር ኣስተውዒልና እቲ መጀመርያ ነዚ ክትባት ዝወሰዶ ሲ እቶም ኣብ ሕክምና ዘለው እቶም ማለተይ ሲ ብትምህርቲ እውን ዝደፍኡ ሰባት እንድዮም ወሲዶሞ። ስለዚስ ከመይ ክኸውን ይኽእል? ኣነ ነብሰይ እቲ ቫክሲን ወሲደ እየ፣ ከምኡ ዓይነት ሳይድ ኢፌክት ኣሎ እንዳበሉኒ ኣይመወሰድክዎን ነይረ ማለት እዩ። ካብቲ ማዕረ እቲ ኣቨሬጅ ሰብሲ ክሓስብ ሕጂ ሲ ፖለቲሽያንስ ወሲዶም ኣለዉ፣ ላዕሊ ስልጣን ዘለዎም ሰባት ወሲዶም ኣለዉ፣ ብዙሕ ሰብ ወስዶ ኣሎ። ከምኡ ዓይነት እንደ ዝነብር ብዙሕ ሰብ ኣይምወሰዶን ነይሩ። ብፍላይ እቲ ተማሂረ ድብል እፈልጥ እየ ድብል ኣይምወሰዶን ነይሩ። ስለዚ እዚ ትሚልካ ከምዚ ሚስኢንፎርሜሽን እዩ እምበር ናብ ውላድ ናይ ምቕናስ ከምኡ ዓይነት ኣብ ሪፖርት እውን የለን። ካልእ ካልእ ሳዕቤናት ኣሎ፣ እሱ ክንዛረበሉ ኢና። ግን ናይ ሰብ ምቕናስ ዝተገብረ ይመስለንን። ከምኡ ዓይነት ድሌት ዘለዎ ኣብ ስልጣን ዘሎ ድዩ ኣብ ምርምር ዘሎ ሰብ እውን ዘሎ ይመስለንን። ምክንያቱ ሰባት እዮም ነዚ ምርምር ዝገብርዎ፣ ሰባት እዮም ነዚ ቫክሲን ዝፈጥርዎ። ከማና እዮም ኣብቲ ፋብሪካ ሰርሑ እምበር ከማይ ከማኻ እዮም። ስለዚ ንሰብ ዝጎድእ ተዓጢቑ ዝሰርሕ ሰብ ኣብ ከምዚ ኣብ ሕክምና ኮይኑ ዘሎ ኮይኑ ይስማዓንን። ሕክምና ብሓፈሽኡ ሰብ ምድሓን እዩ እምበር ሰብ ንምጥፋእ ኣይኮነን። እቶም ኣብቲ ሕክምና ዘለዉ፣ እቶም ናብኡ ዝሰርሑ ዘለዉ እውን ሰባት እዮም። እንተ ደኣ ካልእ ሰብ ትንክፎ እንድሕር ኮይኑስ ንዕኦም እውን ክትንክፎም እዩ። ልክዕ። የስ፣ ፓስተር ገብረ መድህን፣ እዘን ቀፀልቲ ሕቶ ንዓኻ እየን። ከምዚ ክብሎ ዝፀናሕኩ ዶክተር ሰሎሞን ውንዝፋት እንተ ደኣ ኮይነናኻ እስከ ድገመለይ በለኒ። ብዙሓት ኣመንቲ ከምዚ ንስኻ እውን ትፈልጦ ኮሮና ቫይረስ ንክርስትያናት ኣይትንክፎም እዩ፣ ኣብኦም ሓይልን ስልጣንን የብሉን ንብል። ብወገነይ ብቐረባ ዝፈልጦም ከምዚ ዶክተር ሰሎሞን ክብሎ ዝፀንሐ ንሱ ምን መዓልቲ መዓልቲ ይሪኦ ኣሎ። ኣነ ከዓ ቀረባ ንዓይ ዝኾኑ መገላግልተይ ካብ 20 ዓመት ንላዕሊ ኣብ ኣፍ ሞት በፂሖም ዝመፁ፣ ድፈትወን ክዓቢ ከለኹ ድሪኦ ዝነበርኩ ኣዴታት ኣብዚ ዓዲ ከምኡውን ኣሕዋት ብዙሓት ስኾታ ኩሎም ሁሎም እንተ ደኣ ክፅብፅቦም ኮይነ ካብ 15 ንላዕሊ ኮይኖም ኣለዉ። እዞም ሰባት እዚኣቶም ብምሉኣቶም ኣመንቲ ክርስትያናት ዝነበሩ እዮም። ስለዚ እቶም ድሞቱ ሲ ደይ ክርስትያናት ስለ ዝነበሩ ድዩ ተንኪፍዎም እዚ ቫይረስ ወይስ ኣዳሉ ስለ ዝኾነ እዩ? ከመይ እዩ እዚ ወይ ከመይ ጌርና ንገልፆ? ክርስትያናት ሲ ብሰሩ ክሞቱ ይኽእሉ ድዮም? ክትንክፎም ይኽእል ድዩ? እንታይ ኢና ክንብል መስለካ ንብል ዘለና ማለት እዩ፣ ነቲ እግዚኣብሄር ዝኣዘዞ ትእዛዝ ሲ ወይ ከዓ ንኻ ስርዓት ኤግዚት ኣይገብርና የለን ኢልና ምኽሓድ ይመስለኒ። በዚ ዓይነት እዚ ጳውሎስ እውን ኣይሞተን። ሰብ ስጋ ዝለበሰ ዘብሎ ኩሉ ክሞት፣ የሱስ ከዓ ስጋ ስለ ዝለበሰ ሞይቱ እዩ። እቲ ዘይመውት እቲ ድሕሪ ትንሳኤ ዝነብር ህይወት ናይ ክርስቶስ ዝመስል ህይወት ጥራሕ እዩ። ስለዚ ኣብ ዓለም ክሳብ ዘላ ክትሞት ኢኻ። ካብ መጀመርያ ዓለም ክትፍጠር ከላ፣ ሰብ ክፍጠር ከሎ ሲ ካብ ገነት ምስ ወፀ እንታይ ተባሂሉ? ሓመድ ኢኻ፣ ናብ ሓመድ ክትምለስ ኢኻ። ስለዚ ንክትመውት ከዓ እንታይ ከድልየካ ይመስለካ? ሕማም ድዩ፣ ሓደጋ ድዩ፣ ዝተፈላለዩ ነገር ኣጋጥመካ እዩ። ብተፈላለየ መንገዲ ኢኻ ትከይድ። እቲ ኣብ ዓለም ዘሎ ነገር ኣብ ዓለም ስለ ዘለካ ኣጋጥመካ እዩ። እቲ ኮንፊውዝ ንኸውን ዘለና ኣበይ ይመስለና? ኣነ ነቲ ቃል ኣምላኽስ ብትኽክል ኣይንሪኦና ዘለና። ስለዚ እንተ ነቲ ቃል ኣምላኽ ብግልፂ ብትኽክል ንሪኦ ኣለና ኮይና ሰብ ዘበለ ኩሉ ክመውት እዩ፣ ሰብ ዘበለ ኩሉ ክሓምም እዩ። ኣብዚ ወላ ሓንቲ ኣድለዊ የለን። ግን ብፀሎት ሰብ ክሓዊ ክእል ድዩ? እግዚኣብሔር እንተ ደኣ ክሓዊ ደልይዎ ክሓዊ ክእል እዩ። ግን ንምንታይ ኣብኡ በፅሐ? ዋይ ንምንታይ ኣብኡ በፅሐ? እንተ ደኣ ንስኻ ንርእስኻ ክትከላኸል ትኽእል ኣለኻ ኮንካ ሲ ዋይ ናት? ንምንታይ ዘይትከላኸል? ስለዚ ኣይ ቲንክ እዚ ኣተሓሳስባ እዚ ብጣዕሚ ካብቲ ቃል ኣምላኽ ፈፂሙ ዝረሓቐን ወፃኢን እዩ እሞ ከመይ ይመፅእ ከም ዘለውን ኣይፈልጥን እየ። እዚ ኣብ ሱዳን ነግረና ነይሩ ሓደ ፓስተር፣ ኣብታ ኣኼባ ናይ ፓስተር ኣኼባ ሲ ኣብ ሱዳን ምስ ገለ ኣሕዋት ተፈጢሮም ኣለና፣ ንሕናስ ኣይንመውት ኢና ዝብሉ ብስርዓት። ዘሕዝን ግን ኢሉ እቲ መራሒኦም ሲ መይቱ፣ እቲ ነዚ ሙቭመንት ዝጀመረስ መይቱ። እዚኦም ሓበሻ እዮም፣ ኤርትራውያን። ድሓር ዋ እዚ መራሒኹም ዳ መይቱ ኢልና ሓቲትናዮም ሲ ኖ ስለ ዘይኣመነ እዩ። ካብቲ ሪያሊቲ ካብቲ ቃል ኣምላኽ ዝብሎ ወፃኢ ክንነብር ናይ ገዛ ርእስና ኡቶፒያ ወይ ናይ ገዛ ርእስና ዓለም ክንፈጥር ስለ ዝደለና እምበር ቃል ኣምላኽ እቲ ኣብ ካልእ ዝበፅሕ ኣባና ክበፅሕ እዩ። ኣባና ዘይበፅሕ ግና እቲ ናይ ዘለኣለም ሞት እዩ። እዚ ክርዳእና ኣለዎ። ይኣምን ጥራሕ ዘይኮንስ ቃል ኣምላኽ ኣንብቦ ትክእል። ኦኬ፣ ስለዚ እቲ መልሲ ከምዚ ኣነ ተረዳእኹ ክትብሎ ዝፀናሕካ ሲ እዚ ብሕልፊ እዚ ኮሮና ቫይረስ እዚ ንክርስትያናት እወ ክትንክፎም ይኽእል እዩ። ከምቶም ካልኦት ቫይረስ፣ ከምቶም ካልኦት ስዩም፣ ተንኪፎም እኮ እዩ። ማለት እዩ። ተንኪፎም ጥራሕ ዘይኮነ እዚ እወ። ፈተውትና ኣገልገልትና ብኡ ይነዋት ብክንደይ ተኣምር፣ ብክንደይ ተኣምር፣ ብክንደይ ዝግዮ ሳላ ሕክምናን እወ። እግዚኣብሔር ከዓ ስለ ፅንሑ ዝበሎምን ተሪፎም ኣለዉ። ክንቆፅሮም ብዙሓት፣ ገሊኦም ከዓ ከይዶም ኣለዉ። ያ፣ እዚ እሞ ከም ዝበልክዎ እንድዩ፣ ኣነ ዝፈልጦም መገላግልተይ 10 ዓመት፣ 30 ዓመት እውን ገሊኦም ሓውዮም፣ ገሊኦም ድማ ኣይሓወዩን። እዚ ኣነ ብወገነይ ኣይጠራጠረሉን እየ፣ ዝጠራጠረሉ ኣይኮነን፣ ነቲ ንብሎ፣ ነቲ ንሰምዖ ንኽንብል እዩ። ስለዚ ከም ግቡእ፣ ከምቶም ካልኦት ሰባት ድማ እዚ ኮሮና ቫይረስ ክትንክፎም ጥራሕ ኣይኮነን ይኽእል፣ ክቐትሎም እውን ይኽእል እዩ፣ ወይ ድማ በቲ ንሱ ዘስዕቦ ሕማም ክሞቱ ይኽእሉ እዮም። ብሓፂሩ ኢና ንብል ዘለና ማለት እዩ። Yeah, obviously. All right. Okay. ኣብ ልዕሊኣ ከም መመላእታ ነዚኣ እንድሕር ንዝክር ኮይንና፣ እቲ መን እዩ ናይ ሞዛምቢክ ዝነበረ ፕሬዚደንት ድዩ? እወ። ብኮቪድ ዝሞተ፣ እዚ ናይ ታንዛንያ። ክርስትና ናይ ኣምላኽ ነብሲ ስለ ዝኾነ ሲ ብቫይረስ ኣይተሓዝ። Oh, yeah. Yes. ደተባብዕ ዝነበረ ሓደ ዝሞተ ሰብኣይ ነይሩ። Yes. ካልእ ካብተን ቀዳሞት ሕቶታት ደይመለስኩልካ ብዛዕባ እዚ ማይክሮቺፕ ድዮም ደእትውልና፣ እወ። ቆፃፀሩና ድዮም ገለ ትብል ሕቶ ይተመለሰትን እሞ፣ Yes. ሓደ ኣነ ፐርሰናሊ፣ እቲ ቴክኖሎጂ ናይ ማይክሮቺፕ እተን ትወስዳ ቫክሲን ሲ ብጣዕሚ እቲ ቁፅራ ሲ ክትውጋእ ከለካ ከማን ኣይፍለጠካን እዩ። Yes. ከምኡ ቴክኖሎጂ ዝበፃሕና ኮይኑ ይስማዓንን እዩ። ክቆፃፀሩና እንድሕር ደልዮም ከዓ ኩላህና ቴሌፎን ተሸኪምና ንኸይድ ኣለና። ኣብ ዘለካ ኣለካ ሲ፣ they can get you። ስለዚ ከምኡ ዓይነት ተራቐቐ ክስታይ እውን ዘድልዮ ኣይኮነን። ስለዚ እሱ ትም ኢልካ እዩ፣ እዚ ናይ በለካ ለክዓካ እምበር፣ ከምኢታት ቴክኖሎጂ ዘሎ ኮይኑ ይስማዓንን እዩ ስጋዕ ሕጂ። ኣነ እውን ከምዚ ናትካ እየ። ክውስኸላ፣ እቲ ማዋህ ኣለካ ክውስኸላ እዚኣ። ኦኬ። ቀዳማይ ኣብዚ እውን እንታይ ምብለካ፣ ማይክሮቺፕ ክእትውልካ ክእሉ እዮም ዝብል ነገር ብጣዕሚ ኣብሰርድ። እንታይ እሞ ክብሎ እየ ኣነ? እንታይ ኣለካ፣ ነቲ ቃል ኣምላኽ ፈፂምና ኣይንፈልጦ ኢና ዘለና። ፀረ ክርስቶስ እንተ ደኣ መፂኡ ኣሎ ኮይኑ ኣነ የለኹን ኣብዚ። ያ። ትቕድመኒ ኣለኻ ፓስተር። እቲ ድሓር ማለት ስለ ዘብላ ክውስኸሉ ኢለ እየ ማለት። ኣይ ኖ፣ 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 ፅቡቅ ኣለኻ። ምስኣ ግን እንታይ እያ ክብሎ ሓሲበ ነይረ ዶክተር መስለካ፣ እቶም እኹል ኢንፎርሜሽን ዘይብሎም፣ ሓበሬታ ዘይብሎም ብዛዕባ እዚ ከምዚ ክብሉ ከለዉ ሓደ ሓደ እዋን ብሕልፊ ብክፉት ልቢ ብክፉት ኣእምሮ እንተ ደኣ ሰሚዖምኻ፣ ቀልጢፉ እዩ ዝርድኦም። ንምሳሌ ኣነ ካብ ድገጠመኒ ሓደ ደንብብ፣ ብዙሕ ሓበሬታ ክጠፍኦ ዘይክእል፣ ኢንፋክት ምሁር ሰብ እንታይ ኢለኒ፣ ወል፣ ኤቨጀንት ዝበሃል ኣለዎ ምስቲ፣ እንታይ ዝበሃል? ስለዚ ንሱ ኣብ ውሽጢ ኣትዩ እንታይ ከም ትገብር ኣይትፈልጦን ኢኻ ኢሉ። ኣነ ብወገነይ እንታይ ከም ትገብር ካብቲ ኣንቢበን ወይ ድማ ሰባት ሓይተን ዝረኸብኩዎ እንታይ ምዃኑ እፈልጥ እየ። ግና እቲኦም ዝሰምዑና ዘለዉ ሰባት ምእንቲ ኩላቶም ኣሕዋትና ክሰምዑና ሲ፣ እቲ ክትባት ናይቲ ኮሮና ቫይረስ ተሰኪሙ ዝኣቱ ኤቨጀንት ዝበሃል ኣለዎ ድዩ ምስኡ? እወ፣ እቲ ኢንግሪዲየንትስ እንታይ እዩ መስለካ? እቲ ዝበዝሕ እቲ ሕጂ እታ ሜሰንጀር RNA ምስታ ፕሪንት ናይቲ ስፓይክ ፕሮቲን፣ እታ ፕሮቲን እታ ናታ ክስታይ ንክትኣቱ እወ። ንበይና ብቕልዕቲ ክትከይድ ንነዊሕ ግዜ ደሸገሮም እቲ ሜሰንጀር RNA ልክዕ ከምታ ናይ ሰውነትና ገይሮም እንድሕር ሰሪሖማ እወ። ቀልጢፉ እዩ ሰውነትና ምስ ኣተወ ዲስኢንተግሬት ዝገብር ክሰርሓሉ ኣለን። ስለዚ ሓደ ነቲ ሜሰንጀር RNA ቁሩብ ሞዲፋይ ክገብርዎ ነይርዎም። ካልኣይ ኣብ ሰውነትና ዝኽእል ክሕዞ ዝኽእል ሲ ኤንቨሎፕ ሕጂ ካብኡ ሓደ እቲ ዝገብርሉ ስብሒ እዩ፣ ፋት እዩ። ክሰርሕ ግን ምስታይ ኣሎ። እቲ ዝኾነ ይኹን ነገር ዋላ እቲ ብናይ ቀደም፣ በቲ ናይ ቀደም ኣሰራርሓ ሲ ኣጁቫንትስ ተባሂሎም ነቲ ክትባት ዝያዳ ከም ዝብርትዕ ዝገብር ብዙሕ ኬሚካል ዝኣትዎ እዩ። Yes. ስለዚ ኩሉ እቲ ነታ ነገር እቲኣ ንክከላኸለላ ግን ዝሽፍንዎ ነገር ኣሎ። ኣብኡ ብዙሕ ነገራት ክህሉ ይኽእል እዩ። ግን I can tell you እሱ ማይክሮቺፕ ገለ ክኸውን ኣይክእልን እዩ። እዋን እዩ። እንኳዕ ኣብርሃካልና ንዑ ብጣዕሚ ፅቡቅ። ምክንያቱ ካብቲ ኣነ እውን ዝርድኣኒ ሲ ዝኾነ ይኹን መድሃኒት ዋላ እዚ ናይ በዓል ኣስፕሪን ይኹን በዓል ታይላኖል ይኹን እቲ ክንድቲ ንሪኦ ዝገብሮ እቲ ተወሳኺ ንዕኡ መውጣሓጢ ንኸውን ዳ እምበር እታ መድሃኒት ሲ ዳርጋ ብዓይና ኸውን ኣይትረአን እያ መስለኒ። ብጣዕሚ ውሕድ እዩ። የስ፣ ስለዚ እዚ ድማ ናይ ግድን እዩ ንዕኡ ዝስከም ገለ ነገር ክህልዎ መታን ናብ ነብሰ ንክኣቱ ናይ ግድን እዩ። ፓስተር ገብረመድህን ዓንተ ወይ ቀዲምካ እንድኸድካ ሕቶ እዚኣ ንዓኻ እያ። ስለዚ ካብቲ ዝገለፅካልና ቀድም ኣቢልካ ነዛ ነገር እዚኣ ተወሳኺ ቅድሚ ምግባርና ብዙሓት ክርስትያናት ጥራሕ ዘይኮነሲ ካልኦት እውን ኣነ ዝፈልጦም እዮም እዚኣቶም ንኮቪድ ንምክልኻል ዝተገብረ ክታበት ሲ ምስቲ ዝመፅእ ፀረ ክርስቶስ ምስኡ የተሓሕዝዎ። እሞ እዚስ እንታይ መልሲ ምሃብካዮም? ፅናሕና ምናልባሽ ምድግጋም ይመስል ይኸውን። እዚኣ ስፐሲፊክ ሕቶ ስለ ዝኾነ ሲ ኖ ከምዝን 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 ስለ ዝኾነ ክንብሎም ሲ እንታይ ንኽእል? ቃል ኣምላኽ እንዲ ዝድግፈና፣ ቃል ኣምላኽ ስለ ዝድግፈና እዚኣ ዳንኤል 9ይ ምዕራፍ ካብ ቁፅሪ 25 ጀሚሩ ክሳብ መወዳእታ ዘሎ እንተ ኣንቢብናዮ ዘመናት ተኸፋፊሉ ኣሎ። መፅሓፍ ቅዱስ ከፊሉ ኣሎ ዘመናት። ሕጂ እታ ንመጨረሽታ ዘመን ዘላ 7 ዓመት እቲ ፀረ ክርስቶስ ዝመፀሉ ግዜ፣ ፀረ ክርስቶስ ክመፅእ እንተ ደኣ ኮይኑ ኣብ ኢየሩሳሌም ቤት መቅደስ ክስራሕ ኣሎ። ሓደ ቀዳማይ። ድሕሪ ቤት መቅደስ ምስራሕ ካንኻም እንታይ ክኸውን ኣሎ? መስዋዕቲ ክስውኡ ክጅምሩ ኣሎ። እዚ ከማን ኮይኑ ን3 ዓመትን ፈረቓን ፀረ ክርስቶስ ስቕ ኢሉ እዩ ተቐቢልዎ ብሓጎስ ምስኦም ተሰማሚዑ ዝነብር። ኣብታ 3 ዓመትን ፈረቓን፣ ድሕሪ 3 ዓመትን ፈረቓን ዘላ ግዜ እዩ ፀረ ክርስቶስ መንነቱ ከርኢ ዝኽእል። እዚ እቲ ሓደ ቴዎሎጂ ዲስፐንሴሽናል ቴዎሎጂ እንተ ወሲድና ማለት እዩ። እቲ ኮቨናንት ቴዎሎጂ እንተ ወሲድና ግን ፀረ ክርስቶስ ክርስቶስ ካብ መፂኡ ካብ ዝኸይድ ካብኡ እንድሓር ኩሉ ግዜ ኣሎ። ኣበይ እዩ እቲ ኢንተርፕሬቴሽን እቲ መፅሓፍ ቅዱስ ወይ ከዓ እቲ ሄርሞኔቲክስ ኣብኡ ኢና ክንካታዕ። እቲ ይኹን እቲ ግና ቤተክርስትያን ክሳዕ ዘላ ፀረ ክርስቶስ የለን። እሱ ደሓን ንግደፎ፣ ኣብኡ እውን ዋላ ኮንፊደንስ ሃለወና ፀረ ክርስቶስ ምትሓዙ ምስ እስራኤል ስለ ዝኾነ ምስ እስራኤል እንተ ደኣ ኮይኑ ኣብ እስራኤል መጀመርያ ቤተ መቅደስ ክህሉ ኣለዎ። ድሕሪ እቲ ቤተ መቅደስ ከዓ መስዋዕቲ ክጅመር ኣለዎ። ንዕኡ ከማን ገና ኣይተጀመረን። ድሕሪኡ ከማን 3 ዓመትን ፈረቓን ይብለና። ቤተክርስትያን ግና የለን ኣብቲ ግዜ እቲ። እንተ ደኣ ኣብቲ ግዜ እቲ ኣማኒ እየ ዝብል ሰብ ኣሎ ኮይኑ ግን ክርስትና ኣይተረድኦን። ብዛዕባ እዚ ነዊሕ ትምህርቲ ስለ ዝኾነ ሕጂ ብሓፂር ነዚ ነገር እዚ ክነብሎ ኣይንኽእልና። ማለት እዚ ነዚ ኢልናስ ክንርድኦ ኣይንኽእልና። ዝኾነ ኮይኑ ግና ጌጋ ክስታይ እዩ። ፀረ ክርስቶስ ክንዱ ዝኣክል ኣብ ኣማኒ ስልጣን የብሉን፣ ክንዱ ክገብር ኣይክእልን። ምክንያቱ ኣማኒ ብምንታይ ተሓፅረ እዩ? ብክርስቶስ ዝተሓፅረ እዩ፣ ወይ ከዓ ብክርስቶስ ተገዘ እዩ። ኣብ ክርስቶስ ዝነብር ፍጥረት እዩ። ስለዚ ፈፂሙ ዋላ ሓሳብ እውን ኣይከይድን። ብሕፅር ዝበለ ኣዘራርባ እዚ፣ እዚ ነገር እዚ ምስቲ ፀረ ክርስቶስ ኣብ ቃል ኣምላኽ ዝብለና ዘራኽብ ነገር የብሉን ማለት እዩ። ተወዲ። ቅድሚ ናብ ካልእ ምኻደይ ምናልባሽ ሓቆም እዮም ገለገለ ሰባት እንታይ ኢሎም፣ እቶም ኣብ መንጎ ዝተሓወስኩምና ሰባት ናይ ሎሚ ነዚ ሕቶታትና ዝምልሹ ዘለዉ ሓደ ሓውና ዶክተር ሰሎሞን ብናይ ተላገብ ሕማም ፍሉይ ሞያ ዘለዎ ሓውና ብዛዕባ ነቲ ናይ ኮቪድ ቫይረስ እቲ ንሱ ዘኸትሎ ሕማማት ብዝምልከት ብመንፈሳዊ ዓይኒ ንክገልፀልና ድማ ሓውና ፓስተር ገብረመድህን እዮም ዘለዉ። ስለዚ እቲ ሎም መዓልቲ ንዛረበሉ ዘለና ሓደ ብዛዕባ እቲ ኮሮና ቫይረስ፣ ካልኣይ ድማ ብዛዕባ እቲ ንዕኡ ንክከላኸል ተባሂሉ ዝተገብረ ክትባት ኢና ንዛረብ ዘለና። ስለዚ ብዛዕባ እዚ ዶክተር ሰሎሞን ሕክምና ሳይንስ ብዝምልከት ፅቡቅ ገይሩ ንዘለና ሕቶታት ንከረድኣና፣ ነዚ ዘይርድኣና ዘሎ ነገራት ድማ ንከብርሃልና ኢሉ እዩ ምሳና ዘሎ። ከምኡ ድማ ዶክተር ገብረመድህን እውን ነቲ ብመንፈሳዊ ዓይኒ ክግለፅ ዘለዎ ነገራት ንክገልፀልናን ንከብርሃልናን እዩ ዘሎ። እሞ ምናልባሽ ደንጊኹም ዝኣተኹም እታ ትቕፅል ሕቶይ ንዶክተር ሰሎሞን ትምልከት እያ። ኣነ ብወገነይ ከም ዝርድኣኒ ብዙሓት ሰባት እውን ከም ዝሰማምዑ ኣሽንኳን ዶ መድሃኒት እቲ እንበልዖ መግቢ እውን ከይተረፈ ገለ ነገር ሳይድ ኢፌክት ከም ዘለዎ ፍሉጥ እዩ። መግቢ ከይተረፈ። እዚ ናይ ኮሮና ቫይረስ ክትባት ዝተገብረ ድማ ንምሳሌ ካብቲ ሓደ ሳይድ ኢፌክት ናቱ ምስ ከተቡኻ እቲ ኢድካ ንግዜኡ ን2 መዓልቲ ዝኸውን ክሕመካ ናይቲ መርፍእ ክኣቱ ከለዎ ምናልባት ቀጨብለካ ይኸውን። ካልእ ነገራት እውን ደቀቕቲ ነገራት ክህልዎ ይኽእል ይኸውን። ግን ነዝን ወዲ ከምዝን ሳይድ ኢፌክት ኣብ ግምት ኣእቲኻ ልክዕ ባህርያቱ ከም ዝኾነ፣ ሓፈሻዊ ባህርያቱ ከም ዝኾነ ጌርካ ኖ ኖ፣ እዚ ንኮቪድ መከላኸሊ ዝተገብረ ንዘይተወልደ ቆልዓ ዝንፅል ወይ ድማ ጥንሲ ዝሰድድ ግናይ ሳይድ ኢፌክት ኣለዎ ክንብልሲ ፍትሓዊ መግለፂ ድዩ ወይስ እቲ ወይ ከመይ ጌርና እንተኣሽሙ ነዞም ሰባት እዚኣቶም ክንገልፀሎም ንኽእል? ራይት። ሕጂ እቲ እዚ ዝያዳ ሞር ተግባራዊ፣ ምክንያቱ እቲ ናይ ኮቪድ ምህላው ዘይምህላው የመውት ድይመውት ኒዩ ማለተይሲ እሱ ክስታይ ዝኾነ እዩ ማለተይሲ ዝወፀ ነገር እንድዩ። እቲ ናይ ኮቪድ ቫክሲን ሳዕቤናት ዳርጋ ኣብ ክልተ እዩ ዝኽፈል ማለት እዩ። እቲ ሓደ እቲ ዝውቱር ዝኾነ ዝተወጋእና ኣብቲ ተወጋእናሉ ቦታ ነድሪ ገብር እሞ ቃንዛ ስምዓና ማለት እዩ። ቀደም ንዝክር እንድሕር ኮይና ኣብዚ ቀላፅምና በሰላ ኣለና። እቲ ከምኡ እዩ፣ እቲ ነድሪ ይቆስል ነይሩ ቀደም። እዚ ግን ኣብ ቁስሊ ከይበፅሐ እዩ ዝሓዊ ዘሎ ማለት እዩ። ተመሳሳሊ ካልእ ገሊኡ ሰብ ረስኒ ገብረሉ፣ ገሊኡ ሰብ ሕማም ርእሲ ገብረሉ፣ ቅርጥማት ገብረሉ። እዚ ልሙድ ማለተይ ድሓር ንሓፂር ግዜ 2-3 መዓልቲ ፀኒሑ ይጠፍእ ማለት እዩ። እዚ ዳርጋ ንኩላህና ዘጋጠመና እዩ። ይብዛሕ ይውሓድ፣ ገሊኡ ከዓ ኣሎ ዋላ ሓንቲ ዘይስምዖ። እቲ ካልእ ብዙሕ ዘዘራርብ እቲ ሓደ ብስራሕ ደረጃ፣ ካልእ ከዓ ብተግባር ዝረአ ናይቲ ሎንግ ተርም ዝበሃል ኣብ ነዊሕ ግዜ ክመፅእ ዝኽእል ሳዕቤናት እንድዩ። ናይ ጥንሲ ምስዳድ ወይ ምንፃል ስጋዕ ሕጂ እውን ሪፖርት ብብዝሒ ዘሎ ይመስለኒ ናይ ረኣኹን ከም ኣርእስቲ ኮይኑ ሲ ተላዕለ ነገር ኣይኮነን እሱ። ሓደ ሓደ ግዜ ጥንሲ ኩሉ ግዜ ይኸይድ እንድዩ፣ ተኸቲብካ ይተኸቲብካ እንድሕሪ ምስ ተኸተብካ ጥንሲ ከይዱ ገሊኡ ሰብ ምስኡ ከላግቦ ይኽእል እዩ። ግን ከም ኮዝ ኤንድ ኢፌክት ብብዝሒ ሰብ ደቂ ኣንስትዮ ተኸቲበን ጥንሲ ከይድወን ገለ ዝብል ዳርጋ የለን። እቲ ክልተ ሕጂ ብዙሕ ደዛርብ ኮይኑ መፂኡ ዘሎ ኣርእስቲ ሓደ ኣብዚ ናይ ጆንሰን ኤን ጆንሰን ሓደ ካብቲ ኤሮጳ ዝወሃብ ናይ ዓዲ እንግሊዝ ቫክሲን ኣብ ተወሰነ ግዜ ሰብ ምስ ተኸትበ ናይ ደም ምርጋእ ሳዕቤናት ተራእዩ ነይሩ። ብኸምኡ እውን ዳርጋ ዝሞቱ ሰባት ነይሮም። እዚ ዳሓረይ እንዳውም ኣብዚ ብኣሜሪካ ኣብ ኤሮጳ ነቲ ቫክሲን ንተወሰነ ግዜ ጠጠው ኣቢሎም ኣፅኒዖሞ ማለት እዩ። ዳሓር ምስ ተራእየ ትኽክል ምስቲ ክትባት ተተሓሓዘ ሳዕቤናት ኮይኑ ግን ብብዝሒ ክረአ ከሎ ብዙሕ ስለ ዘይኮነ ካልኣይ ከዓ እቲ ነገረ እቲ ሳዕቤን እንድሕሪ ብግዜ ተታሒዙ ሕክምና ስለ ዘለዎ ካልእ መድሓኒት ወሲድና እዚ ንደም ደቕጥን ናብ ሆስፒታል ምስ ወሰድና እዚ ከብድና ንውግኦ ወይ ገለ ሄፓሪን ዝበሃል ከምኡ ዓይነት ኩነታት ይፈጥር እዩ። ልክዕ ከምኡ እዩ። ሕጂ እወ እሱ ሕጂ የጋጥም እዩ። ብብዝሒ ክረአ ከሎ ግን ካብ ሚልዮናት ሓደ ዝበዝሕ ግዜ ደቂ ኣንስትዮ እዩ ከምኡ ዝገብር ማለት እዩ። እና እሱ ሕጂ ተራእዩ ምስቲ ሓደ ሰብ ተኸቲቡ ደይተኸትበ ኮይኑ እቲ ሕማምን ተኸቲቡ ነዚ ዘጋጥሞን ሳዕቤናትን ጥቕሙን ጉድኣቱን ከተወዳድሮ ከለካ ዝመጣጠን ኣይኮነን። ስለዚ እሱ ሕጂ ከም ዘለዎ ኮይኑ ነቲ ሰብ ግን ሓበሬታ ከምዚ ከምዚ ተጋጢሙ እኳ ናብ ሓኪምካ ንገር ተባሂሉ ከም ዝቕፀል ተገይሩ ማለት እዩ። እዚ ሕጂ ኣብዚ ናይ ጆንሰን ኤን ጆንሰንን እቲ ናይ ኣስትራዜኔካን ቫክሲንስ ኣብ ክልቲኡ ተራእየ ክስተት ማለት እዩ። ስለዚ ካብ ሚልዮናት ሓደ ወይ ክልተ ሰባት ይረአ፣ ሲግኒፊካንት ይኮነን ተባሂሉ፣ ግን ቅቡል ሳይድ ኢፌክት ወይ ከዓ ሳዕቤን ተባሂሉ ተመዝጊቡ ኣሎ ማለት እዩ። ኣብዚ ሕጂ ግዜ ከዓ እዚ ናይ ፋይዘርን ናይ ሞደርናን ዝያዳ ናብ ደቂ ተባዕትዮ ካብ 16 ስጋዕ 39 ዕድመ ንዘለዉ ከምዚ ቃንዛ ኣብዚ ኣፍ ልቢ ይገብር እሞ ነድሪ ናይ ልቢ ማለት እዩ፣ ወይ ከዓ ማዮካርዳይትስ ዝበሃል ከምኡ ተራእዮታት ተራእዩ ኣሎ። እሱ ሕጂ ይፅናዕ ኣሎ። ስጋዕ እዚ ሕጂ ነስጋዕ ዝፈልጦ ዳርጋ ብዙሕ ሰብ እዩ ተኸቲቡ ዘሎ። 300 ዝኾኑ ሰባት ከምኡ ዓይነት ኣጋጢምዎም እና ካብዚኦም ከምኡ ዘጋጠሞም ዳርጋ 82 ካብ ሚእቲ ድሕሪ ክልተ ሰለስተ መዓልቲ እቲ ነገር ባዕሉ ዝሓዊ ነገር ኮይኑ ተረኺቡ። ብብዝሒ እውን ክረአ ከሎ ብዙሕ ስለ ዘይኮነ ምስቲ ብዝሒ ሰብ ዝወስዶ ዘሎ ነቲ ቫክሲን፣ እዚ እውን ከም ሓደጋ ተቆፂሩ ሲ ነቲ ቫክሲን ጠጠው ከብሎ ኣይከኣለን። እዚ ዝያዳ ከም ዝበልኩ ኣብዚ ናይ ፋይዘርን ናይ ሞደርናን ኮይኑ መብዛሕትኡ ግዜ ድሕሪ እቲ ካልኣይቲ ቫክሲን እዩ ዝረአ። ክልተ ሰለስተ መዓልቲ ድሕሪ እቲ ቫክሲን ገሊኡ ሰብ መፅእ ቸስት ፔን ወይ ኣብ ኣፍ ልብኻ ቃንዛ ገለ ከምኡታት ተራእዩ ኣሎ። እሱ ሕጂ ዝያዳ ክስታይ ይግበር ኣሎ። ኢንፋክት ፅባሕ ኣብ CDC ኣኼባ ኣለዎም ንኡ ኣሰስ ንክገብሩ። ግን ነቲ ከምቲ ቅድም ናይቲ ናይ ጆንሰን ኤን ጆንሰን ዝገበሩሉ ፖዝ ናብ ከምኡ ደብፅሕ ኣለርት ግን ኣይኮነን። ግን ብዙሓት ሰባት ሕጂ መንእሰያት ገለ እሱ ኮንሰርን ስለ ዘሎ ኣብ ፍርሓት ኣትው ኣሎ ማለት እዩ። እቲ መምርሒ ዘሎ እንድሕር ሓሚምካ ዘጋጥመካ ሳዕቤናት ኣዝዩ ስለ ዝበዝሕ፣ እዚ ከዓ ብጣዕሚ ውሑድ ስለ ዝኾነ፣ ናቱ ናይ ምግጣም ዕድልካ ውሑድ ስለ ዝኾነ፣ እንተጋጠመካ እውን ብቐሊሉ ዝሕከም ስለ ዝኾነ ከም ፍርሓት ኣይወሰድ እንዳተባህለ እዩ። ብዙሕ ደስጋእ ኣይኮነን። ከም ክትባት ግን እዚ ሕጂ ዝወሃብ ዘሎ ክትባት ብጣዕሚ ብጣዕሚ ብሴፍትስ ዝወዳደሮ ነገር የለን። ብጣዕሚ ምዚ ኣብ ሓፂር ግዜ ተፈጢሩ ኣብ ሓፂር ግዜ ክንድዚ ዝኣክል ሰባት ወሲዶሞ ተራእዩ ዘሎ ስጋዕ ሕጂ ሳዕቤናት ብዙሕ ኣይኮነን፣ ደተባብዕ እዩ። ብሕጂ 5 ዓመት 10 ዓመት እንታይ ይፍጠር ኣይንፈልጥ ኢና። ግን ስጋዕ ሕጂ ኣብ ዘሎ ግዜ ዳርጋ 2 ዓመት ምስቶም ናይ ሪሰርች ዝነበሩ ዳርጋ 2 ዓመትን ፈረቓን ቀሪቡ ብዙሕ ደስግእ ነገራት ኣይረአን እዩ ዘሎ። ስለዚ እዚአን እየን እተን ሳዕቤናት ዝዝረበለን ዘሎ። ሓደ እቲ ማዮካርዳይትስ ዝበሃል ነድሪ ናይ ልቢ እዩ። ካልኣይ ብናይቲ ጆንሰን ኤን ጆንሰን ከዓ ናይ ደም ምርጋእ ዘጋጥም ኣሎ። ብዝሒ ዘለዎ ግን ኣይኮነን፣ ውሑድ እዩ። ስለዚ ነዚ ፈሪሑ ሰብ ጠጠው ከብል ኣለዎ የብሉን፣ ክቕፅል ኣለዎ እቲ ክትባት። ስለዚ ሲ ብሕፅር ዝበለ ክንብሎ እንተ ኮይና፣ ንምሳሌ ስታትን ናይ ኮሌስትሮል ትወስዶ መድሃኒት ንከብድኻ ኣዝዩ ጎዳኢ ዝኾነ ሳይድ ኢፌክት ኣለዎ። ግን ንከብደይ ከምዚ ገይሩ ከባላሽዋይ ወይ ድማ ግናይ ነገር እዩ ኢልካ ነቲ ናይ ኮሌስትሮል መድሃኒት ኣይትገድፎን ኢኻ። እንተለዎ እውን ነቲ ከብድኻ ዳ ኢኻ በብግዜኡ ትምርመር እምበሪ፣ ነቲ መድሃኒት ዝኾነካ ነገራት ሲ ከምዚ ከይከውን ኢልካ ኣይትገድፎን ኢኻ። ብሓፂሩ ግን እቲ ሳይድ ኢፌክት ናቱ ኣዝዩ ውሑድ። ኢንፋክት ከምቲ ዝሰማዕክዎ እንተ ደኣ ኮይኑ ካብቲ እቶም ሳይንቲስት ዝተፀበይዎ ኣዝዩ ዝወሓደ ፐርሰንቴጅ ስለ ዝኾነ ኣብ ሕቶ እውን ክኣቱ የብሉን፣ ወይ ድማ ክወስዶ ዶ ኣይክወስዶን ዶ ኢልካ ነቲ ክትባት ሲ ኣብ ምርጫ እውን ክኣቱ የብሉን ማለት እዩ። ልክዕ። ምሳሌ ንኽበካ ሕጂ እዚ ሳይድ ኢፌክት ናይ ነድሪ ናይ ልቢ ንብሎ ዘለና ኣብ ሓደ ናይ 100,000 ድሕዚ ስታድየም እንድሕሪ ብምሉኡ መሊእካዮ፣ ነዚኦም ሰባት ብምሉኣቶም እንድሕር ከቲብካዮም፣ ካብኣቶም ክልተ ሰባት እዚ ንብሎ ዘለና ኩነታት ከጋጥሞም ይኽእል እዩ። እዚኦም ሕጂ ካብዞም ካብ 16 ስጋዕ 39 ዘሎ ዕድሚኦም እየ ዝብለካ ዘለኹ። እንድሕር ደይተኸትቡ ግን ካብዚኣቶም ስጋዕ 1300 ዝኾኑ ሰባት ኮቪድ ሒዝዎም ፅኑዕ ሕማም ክሓሙ ክእሉ እዮም። ከምኡ እቲ ፍልልዩ ማለት እዩ። ስለዚ እቲ ቁፅሪ እዚ ብሳይንስ መገድ ተሪእናዮ is very insignificant። ሰብ ግን በብናቱ ከምቲ ዝበልካ ስለ ዝብሎ እዩ። ኦኬ፣ ሓንቲ ምስኣ ገና ናብ ዶክተር፣ ናብ ፓስተር ገብረመድህን ቅድሚ ምኻደይ፣ እታ ብታህዋኽ እተገብረ እዩ ትብል ኦልሬዲ መሊሽካያ። ከምኡውን እቲ ቀንዲ ዝነበረት ካልእ ሕቶ ብዛዕባ ናይ ጥንሲ ምስዳድ እያ። እታ ምሳ ቀፂለ ክሓተካ ዝሓሰብኩ እንታይ እያ፣ እቲ መድሃኒት ሲ ካብ ናይ ደይተወልደ ቆልዓ ቲሹ ካብኡ ኤለመንት ኣለዎ ይብሉ። ፊታል ቲሹ that is፣ እዚ ናይ ደይተወልደ ቆልዓ። ስለዚ እንታይ እዩ እዚ? I mean፣ እንታይ ኢልካ ክምልሸሎም ከኣል እዞም ሰባት እዚኣቶም በቲ ናትካ ተመክሮ? ኦኬ፣ እዚ ናይ ሞደርናን ናይ ፋይዘርን ከምኡ ዓይነት ክስታይ የብሉን። ከምዚ ብሪድ ዝገብርዎ ቫይረስ ገለ ስለ ዘይብሎም፣ ምናልባት ኣብቲ ሓደ ንኣብነት ሕጂ እዚ ናይ ኢንፍሉዌንዛ ቫይረስ ቫክሲን ኣብ ናይ እንቋቑሖ ክስታይ እዮም ክስታይ ብሪድ ዝገብርዎ። ኣብቲ ናይ ፋይዘር ኣይፈልጥን እየ፣ ግን ከም ተርእዮ ንቫይረስ ከተዕብዮ ከለኻ ሲ ቲሹ ትጥቀም ኢኻ። ናይ ሰብ ይኹን ናይ ገለ ይኹን ኣብ ከምኡ ኢኻ ተፋርዮም ማለት እዩ። እሱ ማለት ግን እቲ ክትባት ንኡ ሒዙልካ መፅእ ኣይኮነን። እንተመፂኡ እውን ሲ ብጣዕሚ ብጣዕሚ ንኡሽ እዩ። ንኣብነት ናይ ኢንፍሉዌንዛ ቅድሚ ምውሳድካ ኣለርጂ ናይ ኤግስ ኣለካ ድዩ ኢሎም ዝሓቱኻ፣ እቲ ቫይረስ ኮንታሚኔትድ ስለ ዝኾነ እቲ ቫክሲን። ስለዚ ዋላ እንተሃለወ እቲ ቲሹ ሲ ናይ ሰብ ቲሹ እንታይ ዓይነት ሳዕቤናት እዩ እሞ ከምፃልና ዝኽእል? ከም ሓሳብ እውን ሲ ዝፈልጦ ነገር የብለይን፣ ግን ብዙሕ እንተተጠቒሞምሉ ነቲ ቫይረስ ከም መራብሒ ተጠቒሞምሉ ክኾኑ ይኽእሉ እዮም። ግን እሱ ካብቲ ቲሹ ሒዙ ናብ ሰውነትና ሲ ብእኹል መጠን መፂኡ ፀገማት ከምፅእ ዝኽእል ኮይኑ ይስምዓንን እዩ። ግን ድሃስይዎ ቆልዓ ወይ ድማ ክፉእ ዝገጥሞ ቆልዓ ግን የለን። እዚ ህፃን ግን የለን። ድቂ ይመስለኒ በዚ ፈይታል ደቂ። ብጣዕሚ እዩ ክስታይ እዚ ከምዚ ዓይነት መፅናዕትታት ክግበር ከሎ እቲ ፕሮቶኮልስ እንድሕር ርኢኻዮ፣ ዋላ ኣብዚ ሆስፒታል ሕጂ እታ መድሓኒት ብስርዓት ኣፕሩቭድ እንድሕር ዘይኮነ፣ ዝኾነ መድሓኒት መፂኡ ብFDA ብገለ ኣፕሩቫል እንድሕር ዘይብሉ፣ ሬጉላቶሪ ቦርድ ዝበሃል ኣሎ። ሓደ ሓደ ግዜ ኣፕሩቭድ ዘይኮነ መድሓኒት ንጥቀመሉ ኣሎ። ኣብቲ ናትካ ሆስፒታል ኣቕሪብካ ብኣኣቶም ኣፕሩቭድ ኮይኑ፣ ስለዚ ንከምዚ ዓይነት ነገራት እቲ ስታንዳርድ ናይቲ ኤቲክስ ብጣዕሚ ሃይ እዩ። ነዚ ንክፈጥሩ ኢሎም ሰብ ቀቲሎም ገለ ዝገብርዎ ዓይነት ሲ ከማና እዮም። They are humans። ካልኦት ካብ ካልእ ፕላኔት ዝመፁ ሰባት ኣይኮኑን ዝሰርሕዎ ነዚ። ፓስተር ገብረመድህን፣ እዚ ዶክተር ክብሎ ዝፀንሐ ናይ ምንግዛእ ርእሰይ፣ ነቲ ዘመሓድረና መንግስቲ እሞ እቲ ብትሕቲኡ ድመሓደር ናይ ሕክምና ኣካል ነዚ ነገር እዚ ብሞራላዊ ድዩ ከምቲ ክብሎ ዝፀንሐ ዶክተር፣ መምርሒ ኣለዎም። ንዕኡ ተኸቲሎም ዝገብርዎ ነገራት ኩሉ ድማ ሕጊ ንክኽተሉ መምርሒ ኣለዎም። ከም ክርስትያናት መጠን ነዚ ሕጊ እዚ ወይ ነቲ ዝህቡና መምርሒ ተቐቢልና፣ ንምሳሌ እዚ FDA ኣፕሩቭ ዝገበርዎ እንድሕር ኢሎምና በቲ ኣፕሩቭ ዝገበርዎ ክንቅበሎ ኣለና ድዩ ወይስ ባዕልና ብቢላ በለው ወይ ተመራሚርና ወይ ገለ ጌርና ኖ እዚ ከም ስለ ዘለዎ ኖ እዚ ከም ስለ ዝኾነ ኢልና ኣብኡ ኣቲና ነቲ ነገር እንታይ ሽሙ ክንነፅጎን ክንቅበሎን ብዛዕባኡ እውን ገለ ክንብልንሲ እግባኣና እዩ። ኣብርሄ። ያ፣ ብዛዕባ እምነትና ምኽሓድ ክሳዕ ዘይኮነ ወይ ከዓ ነቲ እምነትና ዝቃወም ነገር ክሳዕ ዘይኮነ ክንገብሮ ዝግባኣና እዩ። ትእዛዝካ እዩ። ሃዋርያ ጳውሎስ ንሰብ ሮሜ ፅቡቅ ገይሩ ብዛዕባኡ ፅሒፉሎም ኣሎ። ጴጥሮስ እውን ነቲ ዝለኣኾ መልእክቱ ኣብቲ ቀዳማይ መልእክቱ ፅቡቅ ገይሩ ፅሒፍዎ ኣሎ። ስለዚ ምንም ማለት ነዚ ንሕና ምክንያት ክንገብረሉ ንኽእል ነገር ኣይኮነን። ዳሓር በቲ ካልእ ወገን ክንሪኦ ከለና እንታይ መስለካ፣ ናትካ ንስኻ ማለት ናይ ገዛ ርስኻ I don't care ወላ እንተበልካ ሲ ነቲ ብፃይካ ከዓንኻ ስለትጎድኦ ዘለኻ፣ ምንም ነገር ዘይፈልጡ ንፁሃት ሰባት፣ ኢኖሰንት ዝኾኑ ሰባት ብሰንክኻ ኣብ ብዙሕ ችግር ክወድቁ ስለ ዝኽእሉ፣ እዚ ከዓ እንታይ ቃል ኣምላኻዊ ስለ ዘይኮነ፣ ኣምላኽ በዚ ማለት ስለ ዘይድግፈካ፣ I think እቲ ትክክል ዝኾነ ኣተሓሳስባ ከም ዘለዎ፣ እቲ መንግስቲ ንዓኻ ዝጠቅም ነገር ገይሩልካ ኣሎ፣ እቲ ዝጠቅም ነገር ተቐቢልካ ኣብ ግብሪ ምውዓል እዩ። ድማ ከዓ እግዚኣብሔር ይመስገን ንሕና ብእውነት ዕድለኛታት ኢና ኣብዚ ሃገር ዘለና ህዝቢ። እግዚኣብሔር ዝፈርሕ ህዝቢ እንተሽሙ ኣሎ። ኣብቲ ምምሕዳር እግዚኣብሔር ዝፈርሑ ሰባት ኣሎ። ኩሉ ኣይኮነ እግዚኣብሔር ዘይፈርሕ። ዓዲ ኮሚኒስት ኣይኮነን። ኣብ ኮሚኒዝም ሰብ ማቴሪያል እዩ፣ ስለዚ they don't care። ኣብዚ ግና ከምኡ ኣይኮነን። መሰል ሰብ ተሓለወ፣ ብሕጊ ሰብ ማለት ብሕጊ ዝኸይድ ፍርሃት እግዚኣብሔርን ዘለዎ ሃገር እዩ። ስለዚ ሲ we have to be careful። ስለዚ ሲ ከምዚ ክትብሎ ዝፀናሕካ፣ ንሕና ጥራሕ ኣይኮናን ክርስትያናት፣ ንሕና ጥራሕ ኣይኮናን ሰባት ኢና ንብል ዘለና ማለት እዩ። ብሓፂሩ ግና ነቲ ሕጊ ትንሽ ተወስኸልካ፣ ኣብ ዋይት ሃውስ ከድና ሲ እቲ ቫይስ ፕሬዚደንት ዝነበረ ሰብኣይ ናይ ብሓቂ ዲቮትድ ዝኾነ ክርስትያን ኣይኮነ። ኣብቲ ዝለዓለ ቦታ ኣሎ፣ ግና ናይ ብሓቂ ዲቮትድ። ኩሎም ኣይኮኑን እግዚኣብሔር ዘይፈርሑ። እናረኣየ፣ ጌጋ እናረኣየ ሲ ወይ ከዓ ንኣማኒ ዝጎድእ ነገር እናረኣየ ሲ ኣፉ ዓፂሱ ሱቕ ኣይክብልን እዩ። እመነኒ። ንዕኡ ዝመስሉ ከዓ ብዙሓት ካልኦት ከዓ ኣለዉ። ስለዚ ዘለናዮ ሃገር ሲ ብጣዕሚ ፅቡቅ ክስታይ ኣለዎ። ስለዚ በዚ ክንፈርሕ የብልና ማለት እዩ። ኦኬ፣ ብሓፂሩ ቅድሚ ናብ ዶክተር ሰሎሞን ምምላሰይ፣ ፓስተር ገብረ መድህን እያ እዚኣ። ከም ክርስትያናት መጠን ከምዚ ክትብሎ ፀናሕካ ማለት እዩ፣ ንድሕሪት ቁሪብ ዝምለስ ዘለኹ፣ ኣብቲ ፅዑቕ መፅናዕትን መርመራታትን ተመርኪሶም ሊቃውንቲ ይኹኑ ፍሉይ ሞያ ዘለዎም ከምዚ ናይ ዶክተር ሰሎሞን ዝነግሩና ወይ ዝሕብሩና ሓበሬታት ብክፉት ልብን ብክፉት ኣእምሮን ክንቅበሉ ከም ዘለና ኣቐዲምና ሰሪትና ኣለና። ከምቲ ዓንተቦይ ተዛርብናዮ። እቲ ሕቶ ዘሎ ናብዚ ከምዚ እዩ። ከም ክርስትያናት መጠን ጥራሕ ዘይኮነስ ዋላ ከም ሰባት መጠኑ ነቲ ክታበት ክንወስዶ ምርጫ ኣሎና። ከም ክርስትያናት መጠን ግን ሓላፍነት የብልናን ድዩ ክንወስዶ? እተን ሕቶታት መታን ከይውንዘፋኻ፣ ከይደራረባ በብሓደ ክሓተካ፣ ጥርንፍ ዝበለ መልሲ ክትበና ቅድም ነዚኣ። ከም ክርስትያናት መጠን ምርጫ ኣለና ክንወስዶ ከይንወስዶ። ግን ኣባላት ናይ ክርስትና ወይ ምስቶም ኣሕዋትና ምሳና ዘለዉ ስለ ዝኾንና ከዓ ነዚ ክትባት እዚ ክንወስዶ ሲ ሓላፍነት ኣሎና ድዩ? ያ፣ ብርግፅ ኣለና። ምክንያቱ ንሕና ሲ ኣይላንድ ደሴት ኣይኮናን፣ በይና ትነብር ደሴት ኣይኮናን። ኣብ ማእኸል ሕብረተሰብና ንነብር ዘለና፣ ብሰንክና እቲ ሕብረተሰብ ብፍላይ ኣባና ሕጂ ብንቤተክርስትያን ሓደ ብድህዋ ዘሎ ሕጂ፣ ደቅና እውን መፂኦም፣ ነቲ ሕብረቶም እንጆይ ከይገብሮ ተኣሲሮም ዘሎ ተኸልክሎም ዘሎ ምክንያት እንታይ እዩ? እዚ ሕማም እዚ ስለ ዘሎ እዩ። ተኸትበን ዘይተኸትበን ከዓ ምፍላጥ ስለ ዝሰኣና እዩ። ኩሉ ሰብ ተኸቲቡ እንተዝኸውን እሞ ነዚ ሕማም እዚ መከላኸሊ ነይርዎ እንተዝኸውን እዚ ኩሉ ዕድል ምሃለውና ነይሩ። ሕጂ ብሰንክኻ እንተ ደኣ ዘይተኸቲብካ ኣለኻ ኮንካ ንስኻ ብሰንክኻ እሞ ንስኻ እንተተሓሚምካ ካልኦት እውን ከዓ እንተ ደኣ ኣለዉ ኮይኖም ብፍላይ እቶም ሕጂ ዕድል ዘይተዋህቦም ክኽተቡ ንኩሎም ትለክም ኣለኻ። ስለዚ ካብ ብኣኻ እዚ ሓደ ሰብ ዝጠፍእ ብሓቂ፣ እንታይ ዝብል ቃል ኣምላኽ? መጥሓን ኣድጊ ዝበሃል ዝብል፣ ኣብ ክሳድካ እንተጥሕም ሓሸካ ዝብል ኣሎ። ስለዚ ከምቲ ንዓኻ ገብሩልካ ደልዩ እታ ወርቃዊት ሕጊ እዚኣ ንዓቶም ካ ንኻልኦት ካ ከምኡ ግበር ዝብል ትእዛዝ። ስለዚ ኣባኻ ክበፅሕ ዘይደልዮ ነገር ኣብ ካልኦት ክበፅሕ፣ ከይበፅሕካ ጥንቀቕ ኣለካ። ሓሚሙ ክሳቀ፣ you know፣ ክሳቀ ዝደሊ ሰብ የለን። I don't think so። ዘሎ ኣይመስለኒ። እንኳይ ሰብ፣ እንስሳ ከማን ወላ ፃፀ ከማን የድልን እዩ። ግን እንታይ ገደሸኒ ዓይነት ነገር ኣቲቱድ ተዳሂዝና ሒዝና ኣለና ኮይና ግና ካብቲ ሓላፍነት ንሃድም ኣለና። ብሰንክና ብሰንክቶም ዘይንገብር ዘለና ነቲ ካልእ ኩሉ ሕብረተሰብ እንታይ ንገብሮ ኣለና ማለት ኣፈክት ንገብሮ ኣለና። ስለዚ we have to be obedient ነቲ መንግስቲ ዝበሎ ይኹን ዕድል እዩ፣ ነቲ ዋሃበና ዕድል ክንጥቀመሉ ኣለና። ነታ ትመፅእ ነበረት ሕቶ ዳርጋ ትንክፍ ኣቢልካ መሊስካላ ኣለካ፣ which is ፅቡቅ። ምክንያቱ እንታይ ነይራ እቲ ሕቶ? ስለዚ ንሕና ሲ ምኽታብና ወይ ድማ ደይ ምኽታብና ነቲ ናይ ቤተክርስትያን ምኽፋት እውን እትንክፎ እዩ። ተንኪፎ እንዲ ኦልሬዲ። ኢልካ ዳርጋ መሊስካ ኢኻ ንሳ። ስለዚ ብደይ ምኽታብና ነቲ ቤተክርስትያን እውን ደስኪሉ ክተርፍ ንገብሮ ኣለና ማለት እዩ። ብምኽታብና ግን ደቅና እውን ዝነበሮም ሕብረት፣ ኣብ መንጎ ሕድሕዶም ዝነበሮም ሕብረት ክምለስ ይኽእል እዩ ባህላ ኢኻ። ብርግፅ ሪኻ እንዳደለዩ ከለዉ እኮ እዮም። ኣነ ክንደይ ስድራ ቤት ዝዛረቡኒ ኣለዉ ነው። ናፍቆት ኣለዎም። በቃ ናይ ብሓቂ ክወፁ ምስ ኣሕዋቶም ክራኸቡ ናይ ብሓቂ ድሌት ኣለዎም። ሓደ ካብቲ ፅቡቅ ነገር ናይዚ ሕብረትና ሲ እንታይ ነይሩ መስለካ? ደቅና እዮም። ኣብ ደቅና ዘሎ ሶሻል ኢንተራክሽን እዩ ነይሩ። ብሰንኪ እዚ ኮቪድ 19 ግና እንታይ ኮይንና ኣለና መስለካ? Can you imagine? Can you imagine? ድራር ጎይታ ሲ ሰባት ብኢዶም ከየልዕሉ ነቲ ሕብስቲ ብመትሓዚ ብመንቀርቀ ገይሩ ይወሃብ ኣሎ። ሪኢኻ እንተ ኮንካ ኣጋጣሚ ያለ ኢልካ መንቀርቅኖም ኣለና ነው። Unheard of, you know። ሰባት ክኣትዉ ከለዉ ብሓደ መዓፆ ክኣትዉ እሞ ቴምፕሬቸሮም ተለኪዑ እንደገና ሳኒታይዘር ኮይኖም ኣፎም ተዓፅዮም ኣፎም ከይተኸፍተ ከምልኹ ተገዲዶም ኣለዉ። ግድን ግድን ኢልና ኣለና። በቲ ዝኣተዎ ዘይኮነስ ብካልእ ከዓ ክወፁ፣ ኣብ ደገ ወፂኦም ኢንተራክት ከይገብሩ። ህይወት ብምሉእ ተጠፊኡ ዘሎ እታ ብራዘር፣ ብምሉእ እቲ ህይወት ዝበሃል ጠፊኡ ዘሎ ኣብ ሕብረትና። ስለዚ ንስኻ ነዚ ነገር እዚ እንተ ደኣ ምኽንያት ትኸውን ኮንካ ናይ ብሓቂ ናይ ብሓቂ ክሓስበሉ ዘሎ ጉዳይ እዚኣ ሰልፊሽ ነገር እያ ዝብላኒ። I don't care ዓይነት ኣቲቲዩድ እያ እሞ እዚኣስ ካልኣይ ግዜ ክሕሰበላ ኣሎ። I think ተስፋ ገብር ኩሉ ኣማኒ ክፈቱ። ኣክቹዋሊ ነቲ ፅቡቅ ነገርናስ ቀዳሞት ክንከውን ይግባአና እዩ። ንሕና መቸም ከምቲ ዶክተር ሰሎሞን እንድበሎ፣ I mean፣ ነዚ ነገር እዚ ደካትዕ ወይ ድማ ደማትእ ኮይኑ ስለ ዘይረኸብናዮ ኣብ ገዛና ዋላ ደቅና ኩላትና ተኸቲብና ኢና። ከምቲ ዝበልካዮ ድማ ክርስትያናት ሓላፍነት ከም ዘለና ክዛረብ ፀኒሕካ መሊስካዮ ንዑ። ክርስትያናት ሓላፍነት ኣብ መንጎ ክርስትያናት ማለት እዩ። ክርስትያናት ነቲ ቤተክርስትያን እውን ክኽፈትን ክዕፆን ምክታብናን ዘይምክታብናን ክሳዕ ክንደይ ግደ ከም ዝፃወት ክትምልሶ ፀኒሕካ። ቤተክርስትያን ንገዛእ ርእሳ እውን ግደ ትፃወት እያ፣ ግና ካብቲ ሓደ ትገብሮ ዘላ ሕጂ እዚ ንገብሮ ዘለና እዩ። ንዕኡ ንምሕጋዝ እትገብሮ ዘላ እንድዩ። እሞ ናብቲ ናይ መዕፀዊ ነገር ናባኻትኩም ኣብ ክንዲ ቅድሚ ምምላሰይ ሓደ ሕቶ ነይሩ ክሓቶ ዝደለኹ። ቅድም ግን ብዙሓት ሰባት ተኣሽሙ ኣብዚ ሓቶ ስለ ዘለዉ ደንጊዮም ደኣቱ ዘሎ ይመስለኒ። ናይ ሎሚ ንዛረበሉ ዘለና ዛዕባ ዶ ክንብሎ ብዛዕባ ኮቪድ ቫይረስ፣ ብዛዕባ እቲ ሕማምን ብዛዕባ እቲ ቫይረስን ብዛዕባ እቲ ንዕኡ ኢሉ ዝተገበረ ክትባትን እሞ ከም ክርስትያናት መጠን ብዛዕባኡ ክንፈልጦ ዘለና፣ ብዛዕባኡ ክንርድኦ ዘለና፣ ብዛዕባ ሕክምና ወገን ፓስተር ገብረ መድህን ብዛዕባ እቲ መንፈሳዊ ጉዳይ፣ ዶክተር ሰሎሞን ድማ ብዛዕባ ብሕክምና ብዝምልከት ብዛዕባኡ ክንፈልጦ ዘለና ነገራት፣ እቲ ክንሓቶ ዘለና ሕቶ ንክምልሸልና፣ ዘይበርሃልና ነገራት ድማ ንክበርሃልና እዩ ሎም መዓልቲ ግዜኡ ሰዊኡ ምሳና ዘሎ ክልቲኦም። ስለዚ ብዛዕባኡ ኢና ንዛረብ ዘለና። ምናልባሽ እቶም ትሓቱ ዘለኹም ብዙሕ ሕቶታት ጌርኩም ዘለኹም፣ እቲ ገለገሊኡ ሕቶ ኣብቲ ምጅማርና ዝመለስናዮ ሕቶ ስለ ዝኾነ እንድሕር ደይመሊስናዮ ተመሊሱ ስለ ዘሎ እዩ። ስለዚ እቲ ዘይተመለሸ ግን ክንምልሾ ክንፍትን ኢና። ስለዚ ቅድሚ ምዕፃውና ሓደ ነገር ቅድሚ ናብቲ ሕቶታት ምኻድና ማለት እየ። ዶክተር ሰሎሞን ምናልባሽ ምስቲ ክሓቶ ድምሰኹ እቲ ሕቶ ካቨር ደይገበሮ ነገራት እሞ ክበሃል ኣለዎ እትብሎ፣ ክውሰኽ ኣለዎ እትብሎ ነገራት እንድሕር ኣሎ ኮይኑ ብጥርንፍ ዝበለ ኣገባብ እንተ ደኣ ሂብካና ፅቡቅ ነይሩ። ሕራይ ከም መጠቓለሊ ማለት እንድዩ። ሓደ እዚ ጥርጥር እዚ ነገር ሲ ጎድእ ዶ ኣይጎድእን ሲ፣ እቶም ነዚ ዝገብሩ ሲ ብሕጊ እውን ድሕተቱ እዮም ጌጋታት እንድሕር ገይሮም። እዚ ዓዲ ሕጊ እዩ። ብዙሓት ካምፓኒስ ክኽሰሱ ክስታይ ንርኢ ኢና። ስለዚ ከምዚ ዓይነት ስካንዳል ገብሩ ኢለ ኣይፅበን እየ። ስለዚ እምነት ክህልወና ኣለዎ ናብቶም ነዚ ፅዒሮም ላዕሊ ኢሎም ታሕቲ ኢሎም ሓንጎሎም ፀሚቖም ናባና ደብፅሕዎ። ድሕሪኡ ከዓ እቶም ኣብ ሕክምና ዘለዉ ከዓ ከም ግንባር ቀደም ወሲዶሞ እቲ ቫክሲን እምነት እንተደይህልዎም ኣይምወሰድዎን ነይሮም። ስለዚ ኣነ ከም ሰብ ቅድሚ ናቶም ኣርኣያ ርእየስ ክኣምን ጥራሕ እዩ ዘለኒ ማለት እዩ። ካልእ ኣብዚ ሃገር እዚ ብምዃንና እቲ ዘለና ዕድል ክንሓስቦ እዚ ሲ ኣቬለብል እሞ ከዓ ብነፃ ዝወሃብ ኣብዛ ዓዲ እዚ ጥራሕ እዩ። ኣብ ኤውሮጳ እኹል የብሎምን፣ ኣብ ካናዳ እኹል የብሎምን፣ ኣብ ካልእ ዓድታት ከማን ኣይሕሰብን እዩ። ኣዕሩኽተይ ይሰምዕ ነይረ ሲ ካብ ኣርጀንቲና እቶም ሃፍታማት ቲኬት ከፊቶም ከም ቪዚት ኢሎም መፂኦም ቫክሲን ወሲዶም ንዓዶም ምለሱ ኣለዉ። ስለዚ ንሕና ነዚ ብነፃ ምርካብና ሲ ዓብ ፀጋ እዩ። ዓለም ትፅበዮ ተሃርፎ ዘላ ነገር ንዓና ግን ብነፃ ወሃበና ኣሎ። ስለዚ እዚ ከም ዕድል ክንሪኦ ኣለና ማለት እዩ፣ ክንጥቀመሉ ከዓ ኣለና ማለት እዩ። ካልእ እዚ እቶም ነዚ ዝጠራጠሩ ዘለዉ ነዚ ክትባት ክወስዱ ዘይደልዩ ዘለዉ እቶም ዝበዝሕ ግዜ እቲ ዕብይ ዝበለ ሪስክ ፋክተር ዘለዎ ወሲድዎ እዩ። እዚኦም ሕጂ እቶም ነዚ ኣብ ጥርጥር ክስታይ ኮይኖም ዘለዉ እዚ መንእሰይ እዩ። ካብ 16 ስጋዕ 40 ገለን ስጋዕ 50 ዓመት ዘሎ ኣይሕዘንን ኢሉ ዝኣምን እዩ። ግን ከምኦም ሰባት ኣነ ሕጂ ወዲ 22 ዓመት ኣዝዩ ዝሓመመ ሕሙም ኣለኒ። ስለዚ ኣይትሓዝኒ ኢልካ ኣይትእመን፣ ክሕዘካ ክእል እዩ፣ ዋሕስነት የለን። ካልኣይ እዚ ነገር እዚ ክሰርሕ እንድሕር ኮይኑ ሄርድ ኢሚኒቲ ንብሎ ነገር ኣሎ። መብዛሕትኡ ሰብ እንድሕር ተኸቲቡ እቲ ናይቲ ቫይረስ ሰርኩሌሽን ኣብቲ ሕብረተሰብ ኣዝዩ ስለ ዝውሕድ ነቶም ብዝኾነ ይኹን ምክንያት ነቲ ቫክሲን ክወስድዎ ዘይክእሉ ሰባት ንከላኸለሎም ኣለና ማለት እዩ። ስጋዕ 60 ካብ ሚእቲ፣ 70 ካብ ሚእቲ ናይቲ ህዝቢ እንድሕር ተኸቲቡ እቲ ሕማም ይቕንስ ኣሎ ማለት እዩ። ስለዚ ሓደ ንነብስኻ ተድሕን ኣለካ፣ ዋላ ይውሓድ እምበር ዕድላት ኣሎ ናይ ምሕማም ናይቲ መንእሰይ እየ ዝብል። ብፍላይ መንእሰያት ኮይኖም ካብ 50 ካብ 60 ንታሕቲ ኮይኖም ርጉዲ ዘለዎ ሰብ መጀመርያ ክኸውን ኣለዎ። እቶም ብዕድመ ዝደፍኡ ኣይ ቲንክ ስጋዕ ሕጂ ዳርጋ ኩሉ ሰብ ተኸትበ እዩ ዝመስለኒ። እዚ ሕቶ እዚ ዝሓትት ኣይመስለንን እዩ። እቲ ኣይተሓዝኒ፣ ኣነ ጥዑይ እየ፣ ኣነ ምንም ሪስክ ፋክተር የብለይን እዩ ዝብል እዩ እቲ ክስታይ። ሓደ ንነብሱ ክሕዞ ክእል እዩ፣ ካልኣይ ነቲ ሕብረተሰብ ንምክልኻል እቲ ቫክሲን ክንወስዶ ኣለና። ስጋዕ ሕጂ ብዙሕ ተራእየ ቤና ስለ ዘየለ ቀልጢፍና ካብዚ ዘሎ መዓት ወፂእና ዝትብሎ ዝፀናሕካ ናብ ቤተክርስትያን ድዩ ክንከይድ ናብ ስራሕና ድዩ ነፃ ኮይንና ንክንከይድ ሓጋዚ እዩ። ኩላህና እንተጌርናዮ ጥራሕ ኢና ኣብኡ ክንበፅሕ ንኽእል። ስለዚ እዚ ፅቡቅ እዩ፣ ንነብስኻ ጥራሕ ዘይኮነስ ነቲ ሕብረተሰብ ምሕሳብ ማለት እዩ። ካልእ ሓደ ዓብ ነገር እቲ ዓብ ተስፋ ዝህብ እንታይ እዩ? ኣነ ኣብ ዝሓለፈ ዓመት እዚ ዘለኹ ሆስፒታል ናይ 300 ዓራት ሆስፒታል ኮይኑ ዳርጋ ካብ ሲሶ ንላዕሊ ናይ ኮቪድ ሕሙማት ኢና ንርኢ ነርና። በቃ ደኣተወ ሕሙም ሲ ኮቪድ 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 እዩ ነይሩ። ሕጂ ድሕሪ እዚ ቫክሲን ዋላ ሓደ ሰብ ተኸትበ ኣብ ሆስፒታል ሓሚሙ ደኣተወ የለን። ብጣዕሚ ዝሰርሕ ከምዚ ቫክሲን እዚ ዝሰርሕ የለን። ስለዚ ነቲ ሕማም ቀኒስዎ ኣሎ። ዋላ ንዓና እውን እቲ ብሆስፒታል ዘለና ፀቕጢ፣ እቲ ዝነበረና ሸበርበር ኩሉ ምሽፋን ገለመለ ቀኒስዎ ኣሎ። ስለዚ ይሰርሕ ኣሎ፣ ብቅድሚ ዓይንና ንሪኦ ኣለና። ስለዚ ኩላህና ተሓባቢርና እንድሕር ኩላህና ተኸቲብና ሲ ኣብዚ ዝመፅእ ዘሎ ግዜያት ነፃ ኮይንና ንነብረሉ ግዜ ንክመፅእ ኩላህና ክንተሓባበር ኣለና። ግን እቲ ቫክሲን ብዘየጠራጥር ናይ ብሓቂ ዝሰርሕ፣ ነቲ ሕማም ብጣዕሚ ቀኒስዎ። ድሓምም ሰብ ቁፅሩ ቀኒሱ ኣሎ፣ ድመውት ሰብ ቁፅሩ ቀኒሱ ኣሎ። ሕጂ ዝመፁና ዘሎ ኣብ ሆስፒታል ዘለዉ ሕሙማተይ ካብ 50 ስጋዕ 20 ዝዕድሚኦም ጥራሕ እዮም። ካብኡ ንላዕሊ ዝዕድሚኡ ሰብ የብለይን ሕጂ። ምክንያቱ ካብኡ ንላዕሊ ዕድሚኡ ኩሉ ወሲድዎ እዩ ነቲ ቫክሲን። ስለዚ ዋላ ይውሓድ እምበር እቲ ዕድላት ኣሎ። ናትካ ድያ ትዕድል ናይ ካልእ ኣይትፈልጣን ኢኻ። ምስ ሓዘካ ቀሊል ዲ ክኸውን ብርቱዕ ዲ ክኸውን ኣይትፈልጥን ኢኻ። ስለዚ ከምዚ ዓይነት ዕድል ብነፃ እንዳተዋህበካ ኣብዛ ዓዲ ዝኾንካ እንድሕር ሓሚምካ ሆስፒታል ኣቲኻ እሞ ኣዚኻ ሓሚምካ ወይ እንድሕር ሜትካ I think ስድነት እዩ ማለተይ ሲ ደይ ምሕሳብ እዩ። ከምዛ ዓይነት ዕድል ኣጋጢሙና ከሎ ኩላትና ክንወስዶ ኣለና። ንነብስና ክንሕግዝ፣ ንሕብረተሰብና ክንሕግዝ፣ ናብራና ከዓ ኣብ ንቡር ንክምለስ ብጣዕሚ ኣገዳሲ እዩ። ከም ዝትበልካዮ እንተወሓደ ናይ ዓይኒ ምስክር ዘይኮነሲ ኣብቲ መዓልቲ መዓልቲ ምስኦም ዝዋሳእ ዘሎ ሰብ ክንደይ ሰባት እቶም ዕድሚኦም ክንደዮም ድሓሙ ዘለዉ፣ እቶም ድሓሙ ዝነበሩ ከዓ ሕጂ የለውን፣ ምክንያቱ ኩሎም ስለ እተኸትቡ። እዚ ንዓና እንታይ ሽሙ ጭብጢ መርትዖ ምዃኑ እዩ፣ ምክንያቱ ርኡይ ምስክር ስለ ዝኾነ። ፓስተር ገብረ መድህን፣ ከም ክርስትያናት መጠን ኣደይ ቀደም እንታይ ክብል ሰምዓ ነይረ? ፀጉም እንተፀገበስ ዝጠመየ ዘሎ ዶ ይመስሎ ትብል ነይራ። ሕጂ ከዓ ነዚ ከምዚ ክብሎ ዝፀንሐ ዶክተር ሰሎሞን፣ honestly ኣብዚ ኣሽንኳን ዶ ብጥርሑ ጥራሕ ዘይኮነሲ ንዓ እዚ ክንበካ ተኸተብ፣ ንዓ እዚ ክንበክ ተኸተቢ፣ ንዓ እዚ ክንገብረልክ ተኸተብ ኢልካ ምቅብጣር ዘሎ ኣብቲ ካልእ ሃገራት ግን ኣሽንኳን ዶ ኣቀባጢርካ ከምኡ ተደፋፊኦም እውን ክረኽብዎ ከም ዘይክእሉ ንሪኦን ንሰምዖን ኣለና። ስለዚ ምናልባሽ ነዚ ነገር እዚ ሲ ነቲ ጸጋ እግዚኣብሔር እውን ከይተፈለጠና ንነጽጎ ዶ ኾን ንህሉ? ያ፣ ነቲ ተዋህበካ ዕድል እንተ ደኣ ክትጥቀመሉ ዘይትኽእል ኮንካ፣ ያ፣ ንእግዚኣብሔር፣ እቲ እግዚኣብሔር ዝሃበካ ንስኻ ኻ ንዕኡ እስከ እንዳኢልካ ትገብሮ ዘለኻ፣ ኣይደልን ኢኻ ትብል ዘለኻ ማለት እዩ። እንታይ እዩ ግን ተምስለካ ኣነ፣ very selfish and foolish attitude እዩ ዝብሎ ኣነ። ንምንታይ፣ ሓደ ኣባይ ኣይበጽሕን እዩ ክትብል ከለኻ፣ who are you? ኣምላኽ ዲኻ ንስኻ? ኣምላኽ ዲኻ ወይስ መንፈስ ኢኻ ንስኻ? ወይስ ካ ገለ መለኮት ኢኻ ንስኻ? ኣባኻ ዘይበጽሕ ሰብ እንተ ደኣ ኮይኑ፣ ኣብቲ ሰብ ዝበጽሐ ኩሉ በጽሐካ እዩ። ያ፣ ጎረቤትካ ይሓምም እንተ ኣሎ ኮይኑ፣ ፕሮባቢሊቲ ንስኻ፣ ኣገልገልትና እኮ እዮም ሓሚሙ። ማለት እዚ ቀለልቲ ሰባት ኣይኮኑን ሓሚሞም። ዝሓለፍዎ ፓስተራትና ዝሓመሙ ሲ ብዙሓት እዮም። ካብ ሞት ክንዲ ጣፍ ዝኣክል ተመርዙ ብዙሓት እዮም። ዝኸዱ ከዓ ኣለዉ። ኣነ ምስክር እየ። ያ፣ ኣነ እውን ምስክር እየ ነብልካ ኣለኹ። ያ። ስለዚ፣ ንሕና ኣባና ስለ ዘይበፅሐ ኣብ ካልእ ሰብ ኣይበፅሕን እዩ። ህቦብላ እንተ ደኣ መፂኡ፣ ህሪኬን እንተ ደኣ መፂኡ እሞ ኣብቲ መንገዲ እንተ ደኣ ሃላ ኮንካ፣ ኦ፣ እዚ ክርስትያን እዩ፣ ደሓን ፈልዮ ገድፎ ኣይብለካን፣ ጨሪብካ እዩ። ውፃእ ተባሃልካ እንተ ደኣ ዘይትወፅእ ኮንካ ካብቲ ህሪኬን ዝመፀሉ ዘሎ ቦታ፣ then ናይ መን ፎልት እዩ? ሓደ። ካልኣይ፣ እንታይ ይመስለካ ኮይኑ፣ ሓደ ግዜ ንሓደ መንእሰይ ሲ ብዛዕባ ሱሳይድ ገለ ሲ ይዛርበን ነይሩ እሞ፣ ድሕሪ ነዊሕ ምዘራረብና እንታይ ኢለዮ? ንስኻ ነዛ ናትካ ጉዳይ ኢኻ ትገብር ዘለኻ፣ ግን ብሰንክኻ ዝመፅእ ሰበብ ግና ኣይትፈልጦን ኢኻ ዘለኻ። ቤተሰብካ እሞ ረኣዮም፣ ዋላ ንዓና ረኣየና እንዳበልኩ ተዛርቦ ነይረ። ዋ ኢሉኒ። ሓቅኻ ዲኻ ኢሉኒ። ንሱ ዝሓስብ ዘሎ ናይ ገዛ ርእሱ ጥራይ ዝሓስብ። ግን ብሰንኩ ግና ክንዲ ምንታይ ሃገር ሙሉእ ኣብ ችግር ከም ዝኣቱ ኣይተረድኦን። ሓደ ሰብ ብምሕማሙ ካብ ሓደ ፋሚሊ ሲ ንብሙሉእ እቲ ፋሚሊ ከም ዝለከሞ፣ ንርስዕ ኣለና ማለት። ስለዚ I think እግዚኣብሔር ጽቡቅ ርድብና ኣሎ። ከምዚ ሃገር እዚ ብሩኽ ሃገር ንሕና በእውነት ስለ ዘለና፣ ዕድሉ ስለ ዘለና ናይ ብሓቂ ክንጥቀመሉ ግባና። ዕድለኛታት ኢና ንሕና። ጎረቤትና ዘለዉ ሃብታማት ዶክተር ሰሎሞን ኩሉ ጸና ካናዳ ክረኽብዎ እንተ ደኣ ዘይክእሉ ኮይኖም፣ ንሕና ኤውሮጳ ክረኽብዎ እንተ ዘይከኣሉ፣ ንዝኾነ፣ then ካልኦት ደሓን ንግደፍ፣ ኣብ ቁጽሪ ነእትዎ። Then እንታይ ኢና ምኾን ንሕና? ስለዚ ነቲ ወሃብና ጸጋ ንጠቐመሉ፣ ምንቲ እቶም ካልኦት ከዓ ጽቡቅ ንርእስና ጥራሕ ዘይኮነስ ምንቲ እቶም ካልኦት ከዓ ንግበር። ስለዚ ኣነ እዚ ክብል ደሊ። ቅድሚ ኣብቲ ጥቓ ኣብ ምዕጻውና ንክልቲኻትኩም ዕድል ክበኩም እየ ናይ መወዳእታ ቃላት ክትቡና። ሕጂ ግን፣ ነዊሕ ሒዝናኩም ኣለና። ቁሩብ ሕቶታት ኣለዋ። እተን ሕቶታት ብዙሓት ኣይኮነን፣ ስን ክንምልሸን። ግና እቲኦም ሕጂ ዝሕወሱ ሰባት እውን ኣለዉ መስለኒ እሞ ምእንቲ ክፈልጡ፣ እዚ ናይ ሎሚ ተኣኪብናሉ ዘለና ኣገን ብዛዕባ ናይ ኮሮና ቫይረስን እቲ ከስዕቦ ዝኽእል ሕማማትን ከምኡ እውን እቲ ክትባትን ኢና ንዛረብ ዘለና። ብዓይኒ ሕክምና፣ ብዓይኒ ሳይንስ ነዚ ነገር እዚ ከብርሃልና፣ ንዘለና ሕቶታት ድማ ንኽምልሸልና ሓውና ዶክተር ሰሎሞን ምሳና ኣምስዩ ኣሎ። ነዚ ነገር እዚ እውን ከምኡ ብመንፈሳዊ ዓይኒ ከመይ ንርእዮ፣ ከመይ ንግምግሞ ንኽገልጸልና ኸኣ ሓውና ፓስተር ገብረመድህን ምሳና ኣምስዩ ኣሎ። እሞ እታ ቀዳመይቲ ሕቶ ንዶክተር ሰሎሞን ትምልከት እያ። ቀዳማይ ክትባት ንምሳሌ ፋይዘርን ሞደርናን ክልተ ክትባት እዩ ዘድልዮ መስለኒ። ኣነ ብወገነይ ክልተ ወሲደ፣ ደቀይ ክልተ ወሲዶም፣ በዓልቲ ቤተይ እውን ክልተ ወሲድና ፋይዘር ስለ ዝወሰድና። እታ ሓንቲ ወሲደ፣ እታ ሓንቲ ተዘይወሰድኩዋስ እንታይ ሳዕቤኑ ትብል ሕቶ እያ እታ ሓንቲ። ሓንቲ ሕቶ። ኦኬ፣ ሶ እቲ በቲ ተገብረ መጽናዕቲ እታ ቀዳመይቲ ቫክሲን ድሕሪ ክልተ ሰሙን ኣቢሉ ዳርጋ 70 80 ካብ ሚእቲ ናይ ምክልኻል ብቕዓት ከም ዝህልወካ ትገብር እያ። ሙሉእ ብሙሉእ ስጋዕ 90 95 ካብ ሚእቲ እቲ ናትካ ብቕዓት ንክውስኽ ግን እታ ካልኣይቲ ቫክሲን ኣገዳሲት እያ ማለት እዩ። ስለዚ እቲ ቡስት እያ ትገብራ ማለት እዩ። እታ ካልኣይቲ ነታ ቀዳመይቲ ሲ ሓይሊ ትውስኸላ ኣላ ማለት እዩ። ስለዚ ክልቲኡ ክውሰድ እዩ ዝበለፀ። ስለዚ ዋላ እቲ ሓንቲ ጥራሕ ንገዛእ ርእሳ እውን እኹል ምክልኻል ትህበካ እያ ማለት እዩ። ግን ትህብ እያ። ግን ርኢኻ ሕጂ 80 ካብ ሚእቲ፣ 20 ካብ ሚእቲ ክፉት ኢኻ ማለት እዩ። I see. ኦኬ። ስለዚ 100 ካብ ሚእቲ፣ 94 ኣቢልካ ንክትበፅሕ ካብ ሚእቲ ክትበፅሕ ሲ እወ፣ እታ ካልኣይቲ ተድልየካ ማለት እዩ። ኦኬ፣ ወንደርፉል። እታ ሓንቲ ሕቶ I think ሓፈሻዊ ሕቶ እያ መስለኒ። ምናልባሽ ኣብቲ ምግላፅካ ዓንተቦይ እውን ተንኪፍካያ ትኸውን ኢኻ። ናይ ነዊሕ ወይ ድማ ናይ ድመፅእ ነዊሕ ሳይድ ኢፌክት ክኸውን ዝኽእል ናይዚ ቫክሲናት ሲ እንታይ እዩ ትብል ሕቶ እያ። ኣነ ብወገነይ እዚ ዘሎ ሕጂ ቫክሲን ምናልባሽ ን2 ዓመት ንገለመልታት ይኸውን፣ ብድሕሪኡ ግን ዲቨሎፕ ይገብሩ ኣለዉ እየ ሰሚዐ ኣነ። ስለዚ ናይ ነዊሕ ተኣሽሙ ሳይድ ኢፌክትስ ክህልዎ ይኽእል ዶ? እንታይ ይኸውን ኢልካ ትሓስብ? እሱ ያው ብግዜ ዝፍለጥ እዩ። ስጋዕ ሕጂ ከም ነዊሕ እንድሕር ወሲድናዮ ስጋዕ ዝበፂሕናዮ ዘለና ብጀካ ዝጠቐስናዮ ዓንተወይ ካልእ ኣይተራእየን ዘሎ ማለት እዩ። ብሕጂ እንታይ ይመፅእ ዝፈልጥ ሰብ የለን። ግን ኣብዚ ግዜ እዚ ቫክሲን ዝወሰድናሉ ግን ክንደይ ህይወት ድሒኑ ከም ዘሎ ክንሓስብ ኣለና። ምክንያቱ ኣነ ብሆስፒታል ስለ ዝውዕል ንኦም ስለ ዝርኢ ሰባት ከም ሃመማ እዮም ዝረግፉ ነይሮም። ስለዚ እዚ ኩሉ እዚ ዓመት እዚ ቫይረስ እንተደይመፅእ ነይሩ ሲ ዳርጋ ክንደይ ኣብ ኣሜሪካ መይቱ ዘሎ ሲ ክንደይ ሰብ እዩ መይቱ ዘሎ፣ እሱስ መብዛሕትኡ ብህይወት ምሃለዎ ማለት እዩ። 600,000 ቀሪቡ። ቀሊል ቁፅሪ ኣይኮነን፣ ፍርቂ ሚልዮን ንላዕሊ ሰብ መይቱ ኣሎ። ስለዚ ሳዕቤናት ስጋዕ ሕጂ ምንም ነገር ኣይተራእየን። ክመፅእ ድዩ ኣይመፅእን ኖባዲ ኖውስ። ግን ክመፅእ እንተኮይኑ ብህይወት ፀኒሕካ ተረኣኻ ይሓይሽ። እንተ ሞይትካ እቲ ሳዕቤናት እውን ኣይክትሪኦን ኢኻ፣ ሕማም ወሲዱካ ኣሎ። ስለዚ ምስኣ ሕቶ ዓንተቦይ ምስቲኣ ክትገልፃ ከለኻ ምናልባሽ ኦሚት ትገበርኩ ከይተረድኣኒ ኣላ። ንሳ ኸኣ እንታይ እያ? ሕጂ እውን እንታይ ሽሙ ጠፊኣትና ማለት እዩ። ስጋዕ ድምለስ ናብቲኣ ሕቶ እንታይ ነይራ እቲኣ ሕቶ? ስጋብ ዝዝክረ ናብ ፓስተር ገብረመድህን ክኸይድ እየ። ናይ መወዳእታ ዘረባ ብዛዕባ እዚ ፓስተር ገብረመድህን። ሮሜ ምዕራፍ 15 እንታይ ኢሉ ኣሎ? እወ። ቁፅሪ 1፣ እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንፀውር ንርእስና እውን ባህ ከነብል ይግብኣና እዩ ኢሉ። ቅድሚኡ ምዕራፍ 14 ብዙሕ ዝነበረ ኣብ መንጎ እቶም ኣሕዋት ዝነበረ ዘይምርድዳእትን ካልእ ኩሉ ነገራት ምስ ተዛረበ እዩ ዝዛረብ ዘሎ ጳውሎስ። እምበኣርሲ ንሕና ብርቱዓት ዝኾንና ድኻም እቶም ድኹማት ክንፀውር ንርእስና እውን ባህ ከነብል ይግብኣና እዩ። እንተ ደኣ ክታበት ብዘይምውሳድና ንገዛ ርእስና ባህ ዘብለና ኮይኑ ምእንቲ እቶም ካልኦት ኢልና ክንወስዶ ግን ቃል ኣምላኽ የገድደና እዩ። It's a must። ስለዚ ሓደ ሓደ ግዜ ሰልፊሽነስ ዝሪኦ ነገር ኣሎ። ኣነ ማለት ናተይ ኢሚዩን ሲስተም ብጣዕሚ ሎው እዩ፣ ከምቲ ዝነበርኮ ማለት እዩ። ሕጂ ክበፅሑና ሰባት መፂኦም ኣብ ገዛና ሓዲሮም ውዒሎም ኣለዉ። ድሕሪ ነዊሕ ግዜ ኣብቲ ኣጋ ምኻዶም ረኽቲኩም ዶ ገለ ኢልና ማለት ኖ ሓሰብናሎም ከማን ገለ ምሳ ዝብል ሓሳብ መፂኡ። ድሓር ንፀጋኻ ከይዶም በፂሖማ ማለት ደቃ ሰላም ኢሎሞ ስዒሞሞ ኣቢሎሞ እዮም። ሕጂ it was a shock ንዓና። ኣትሊስት እዚ ዘይነግሩና ወይስ ኣትሊስት ዘይጠንቀቑ። ንዓይ እዚ ብጣዕሚ ክስታይ እዩ፣ ብጣዕሚ ሻኪንግ። ንምንታይ ኣትሊስት እዚ ክነግሩ ኣለዎም። They can be carriers። ህፃናት ቆልዑ ፅባሕ ንግሆ ግን እንተኾኑስ እንታይ ኢና ክንገብር? እምነት የብልካ እንደ ክበሃል ኣይ ሓቂ። ሕጅስ እዚ ንሕና ንኣምላክካ ኣይትፈታተኖ ፅሑፍ እዩ። ንሕና ንእግዚኣብሔር ኣምላኽ እንፍትኖ መን ኢና ንሕና? ንኣምላክካሲ ኣይትፈታተን ፅሑፍ እዩ። ንኣምላኽ ንሕና በዚ ንፍተኖ ኢና። እግዚኣብሔር ብኩሉ ነገር ክረዳእና ፍፁም ኣምላኽ። ነገር ግን ንሕና ባዕላሕና ኣትማን መርዛማት ኣትማን ተሰኪሞም ንኣምላኽ ነመስግኖ ኢና ዝዝምሩ ነርና ኣብዚ ዓዲ እሞ እንድሕር ሓደ ግዜ ነቲ ፓስተር ማሕ ኣቢልዎ እንዳተረኣየ ኣብ ቴሌቪዥን። ድሓር ቀፂሉ ከምኡ ኢሉ እምነቱ ክሳብ ከይጎድል እዩ። ካልኣይ ግዜ ጣዕ ኣቢልዎ ግን ኣይተሰን ኣይተመልሰን። ያ ሕጂ ቃል ኣምላኽ እዎ በቃ መርዛማት ኣትማን ክሳብ ክገብሩ ቅርዕቤት ከምዚ ክገብሩ መርዚ ክሰዱ ገጥሞ እንደሞ ክርእየካ መርዚ ገጥሞ እሞ ክርእየካ እዩ። ብሓፂሩ እግዚኣብሔር ኣእምሮ ሂቡና ኣሎ። ኤግዛክትሊ ነቲ እግዚኣብሔር ዝሃበካ ኣእምሮ ተጠቐመሉ። ብዛዕባ ርእስኻ ግን ጥራሕ ብዛዕባ ከም ኣማኒ ከም ናይ እግዚኣብሔር ሰብ ንዓኻ ንርእስኻ ዘይኮነስ ንሕብረተሰብ ብምሉኡ ኣማኒ ድዩ ኣማኒን ንኩሉ ሰብ ሓላፍነት ኣለካ። ኣርኣያ ኮን ምሳሌ ኮንካ ጠው ትብል። እምበኣርስ ንሕና ብርቱዓት ዝኾንና ድኻም እቶም ድኻማት ክንፀውር ንርእስና እውን ባህ ከነብል ይግብኣና እዩ። እዚ ቃል ኣምላኽ ንርእስና ኣይኮናን ንነብር ንሕና ንክርስቶስ ህይወትና ምስ ሃብና ነቶም ካልኦት ብፆትና ኩሉ ኢና ንነብር ዘለና ማለት እዩ። ኣብ ቤተክርስትያን ዝመፁ ጥራሕ ዘይኮነስ ወላ ካብ ቤተክርስትያን ወፃኢ። Wonderful. ዶክተር ሰሎሞን እዚኣ ሕቶ እዚኣ ንዓኻ እያ። ነብሰ ፆር ክትወስዶ ትኽእል ድያ እቲ ክትባት? እወ ስጋዕ ሕጂ I think እቲ መምርሒ ዘሎ ኢንፋክት እንድሕር ነብሰ ፆር ሓሚማ እቲ ሕማም ኣዝዩ ብርቱዕ ክኸውን ኣነ ክልተ ሰለስተ ነብሰ ፆር ኣብ ሆስፒታል ኣትየን ርእየን ኣለኹ። ዝሓለፍኦ ህይወት ብጣዕሚ ኣሸጋሪ እዩ። ስለዚ እቲ ክስታይ ተራእዩ ይወስዳየን ኩልኩል ኣይኮነን ነብሰ ፆር። I see. Okay. I think እንተደይ ተጋግየ I mean እተን ሕቶታት ኩለን ተመሊሰን እየን። ኣብዚ ዘለዋ ሕቶታት ዝርሳዕ ክኸውን ዘለዎ ኣይመስለንን። ስለዚ ቅድሚ የቐንየልና ቅድሚ ምባልና I mean ናይ መጨረሻ ቃላት እትብሎ ነገር እንድሕር ኣሎ ኮይኑ ምናልባሽ ኣንተ ወይ ክትብሎ ዝሓሰብካ እሞ ዝኸለፍኩኻ እንተ ኣሎ ኮይኑ ፕሊዝ። ኣብዚ ምናልባት ሕጂ ዘይጠቐስናዮ ነገር ኣሎ ሕጂ ብዙሕ ዝዝረበሉ ዘሎ እዚ ኮቪድ ቫሪያንት ዝበሃሉ ሓድሽ ሓድሽ ተርእዮታት ኣልፋ ቤታ ሕጂ ኸ እዚ ኣብ ህንዲ ዝረአ ዘሎ ዴልታ እዚኣቶም ሕጂ እቲ ቫይረስ ከምዚ ሙቴት ትገብር ማለት እዩ። እዚ ብፍላይ እዚ ናይ ህንዲ ዝያዳ ካብ ሰብ ናብ ሰብ ቀልጢፍካ ናይ ምትሕልላፍ ጠባይ ዘለዎ ኮይኑ ዝያዳ እውን ብርትዕ ዝበለ ሕማም ክስታይ ክገብር ዝኽእል እዩ። ኣብቲ ፅቡቕ ነገር ዘለና ቫክሲን ስጋዕ ሕጂ ይከላኸሎ እዩ፣ ግን እቲ ፐርሰንቴጅ ይቕንስ እዩ። ስለዚ እቶም ደይተኸተብና ፅባሕ ንግሆ እንታይ ከም ዝመፅእ ኣይንፈልጥን ኢና ማለት እዩ። ኣብዚ ሕጂ ዘሎ ብርትዕ ነገር እውን ክመፅእ ይኽእል እዩ። እንድሕር ተኸቲብና ግን ስቲል እቲ ቫክሲን ነዚ ቫይረስ እውን ስለ ዝከላኸሎ ኣብቲ ሕብረተሰብ ናይዚ ቫይረስ ሰርኩሌሽን ክንቅንሶ ንኽእል ኢና። ስለዚ ሓድሽ ተሪኦ እዩ፣ ፍልይ ዝበለ ቫይረስ እዩ፣ ኮቪድ ኮይኑ ሚቴት ዝገበረ እዩ። ግን ናይ ካብ ሰብ ናብ ሰብ ናይ ምትሕልላፉ ዓቕሚ ግን ዝበዝሐ እዩ። እቲ ናቱ ሕማም እውን ብርትዕ ዝበለ ክኸውን ይኽእል እዩ። ኣብቲ ክትባት፣ እቲ ክትባት ይከላኸሎ እዩ። ክንዲ 90 ካብ ሚእቲ 80 ካብ ሚእቲ የውርዶ ማለት እዩ ነዚ ናይ ፋይዘር። እኹል እዩ እሱ። ክንድኡ ሰብ እንድሕር ተኸላኺልና ነቲ ሀርድ ኢሚኒቲ ወይ ናይ ሕብረተሰብ ናይ ምክልኻል ዓቕሚ ካብቲ ዝድለ ኣሕሊፍዎ ኣሎ ማለት እዩ። ሕጂ እንድሕር ኩሉ ሰብ ተኸቲቡ፣ ኣነ እንድሕር ዘይተሰከምኮ፣ እስኻ እንድሕር ዘይተሰከምካዮ፣ ሓደ እንድሕር ዘይተሰከሞ፣ ብዝኾነ ይኹን ምኽንያት እንድሕር ክትባት ዘይወሰደ ሰብ ኣልዩ፣ ከምኡ እንድሕር ኮይኑ ከዓ ማስክ የድልን እዩ፣ እዚ ዲስታንስ ኣየድልን እዩ። እቲ ናይ ሃንድ ሃይጂን ገለ ንካልእ ስለ ዝሕግዝ ፅቡቅ እዩ። ግን ማስክ ጌርካ ክትከይድ የብልካን ማለት እዩ። ተረሓሒቕካ ከዓ ወይ ተዓፂኻ ክትነብር ኣለካ ማለት ኣይኮን። እዚኣ ሕጂ ተሓድሽ ዝመፅእ ዘሎ ማለት እዩ። ካብዞ ክትብሎ ፀናሕካ በልታ ዓንተ ወይ ረሲዐያ ዝበልክዋ ሕቶ መፂኣ። ሃብ ኢለካ ዓፂኻ ስፐልሻ ድማ መፂኣ እሞኒ፣ I think ኣዝዩ ኣገዳሲ ነገር ይመስለኒ። እቲ ኮሮና ቫይረስ ከም ዝበልካዮ ምስ ለኸፈካ ንገሊኡ ከም ዝለኸፎ እውን ኣይፍለጦን፣ ንገሊኡ ኣዝዩ የሕምሞ፣ ፍልልይ ኣለዎ። ግን ይብሉ ነቲ ድሓዞ ግን ክሳዕ ድመውት እቲ ሰብ ኣብ ሳምቡኡ ገዲፉ ዝኸይድ በሰላ ኣሎ ይበሃል። ጨሪሱ እዚ ዳርጋ ክገድፎ እውን ኣይክእልን እዩ ይብሉ እሞኒ፣ ከመይ እዩ እዚ? ሕጂ እቶም በሰላ ዝገድፈሎም ዝያዳ ብመጠኑ በሰላ ገዲፍ እቲ ደረጅኡ በቲ ዝሓመምካዮ ብርታዐ ናይቲ ሕማም እዩ። ሕጂ እቲ ዝኸፍአ ምትንፋስ ትስእን፣ ብማሽን ጌርና ነተንፍሶም፣ ዋላ ደም ከማ ነቲ ኦክሲጅን ኤክስቼንጅ ሲ ኤክሞ ዝበሃል ኣሎ፣ ነቲ ደምካስ ኣብ ደገ ወሲዶም ኦክሲጅን ኣይትገብርዎ። ሕጂ እዚ እቲ ናትካ ሳምቡእ ብምሉኡ ተጠቂዑ ማለት እዩ። ሕጂ እንታይ ይኸውን? ከምዚ በሰላ ኸውን፣ እቲ ኦክሲጅን ከቀያየር ዝኽእል ክፋል ኩሉ መይቱስ በሰላ ጥራሕ እዩ ናትካ ሳምቡእ ማለት እዩ። ኣብ ከምዚ ደረጃ ዘሎ ሰብ እንድሕር ብሂወት ሃልዩ ኣብ ማሽን ናቱ ዕድል ላንግ ትራንስፕላንት ጥራሕ እዩ ማለት እዩ። እዚ ሕጂ ኩሉ ሰብ ዝረኽቦ ኣይኮነን። ካብኡ ግን በብመጠኑ ናይቲ ሕማም ዝገድፎ ሳዕቤናት ኣሎ። ገሊኡ ሰብ እቲ ሕፅረት ናይ ትንፋስ ነዊሕ ግዜ ይፀንሕ፣ ገሊኡ ሰብ ኤክሰርሳይዝ ከም ዘይገብር ይኸውን እና በሰላ ይገድፍ እዩ። ገሊኡ ሰብ ከዓ ጨሪሹ ይገድፎ ማለት እዩ። ምስቲ ደረጃ ናይቲ ናይ ሳምቡእ ስጋዕ ክንደይ እቲ ሳምቡእ ከም ተጠቕዐ እዩ እዚ ክስታይ ዝገብር ማለት እዩ። እሞ honestly, I mean, ብልበይ እየ ንክልቴኹም ኣዝየ ዘመስግነኩም፣ ግዜኹም ሰዊእኩም፣ ስለዚ ምሸት እዚ ብዙሕ ነገራት ኣስሊጥና መስለኒ። ተስፋ ገብር ድማ ውፅኢት ክህልዎ። እሞ ፓስተር ገብረመድህን ናይ መወዳእታ ብሓንቲ ወይ ብ2 ደቂቕ ዝበሃላ ነገራት እንተ ኣለዋኻ ዕድል እህበካ ኣለኹ። Well, I think ኣብቲ ኢለ ግን ክብሎ ዝደሊ ዶክተር ሰለሞን ከመስግኖ ብጣዕሚ ደሊ፣ ነቶም ዘዳለውን ኣሕዋትን ኣሓትን ከዓ እግዚኣብሔር ይባርኩም እብል። ዶክተር ሰለሞን ግን I think it's a national asset. Unfortunately እዚ ሃብቲ እዚ ኣብዚ ሃገር ጥራሕ ኮይኑ ምትራፉ ብጣዕሚ ይሓዝን። ነታ ዝገደፍናያ ምስኪን ሃገር ከማንሲ ተሪፉላ እንተዝኾን ከመይ ፅቡቅ ነይሩ። እዚ ንወዲ ከምዚ ክሪኦ ከለኹ ልበይ ክስታይ ይኸውን ኣነ ዋይ ይብል። እና እግዚኣብሔር ኣምላኽ ባርካ። Thank you for your simplicity ከዓ ማለት I think ብቐሊሉ ስለ ዝረኸብናካ ቀሊል ክመስል እዩ፣ ግና ንኻልኦት ግና ከምኡ ኣይኮነን። እሞ ንዓና ከምኡ ስለ ዝኾነ ግና እግዚኣብሔር ኣምላኽ ነመስግኖ፣ ንዓኻ ከዓ ነመስግነካ። ብጣዕሚ ብጣዕሚ የቐንየልና ክብል እፈቱ። ሰስን፣ በርትዕ። በረኸት እግዚኣብሔር እዩ። ከምቲ ዝበሎ ናይ ብሓቂ ስጋብ ክንድኡ ሞያ ዘለዎ ሓው ስለ ዝሃለና፣ ስለ ዘለውና፣ ስለ ዘሎና ንእግዚኣብሔር ቅድሚ ምስግኖ ንዓኻ ከዓ በረኸቱ ከብዝሓልካ ኣዚና ንልምን። እሞ ዋላ ሓደ ሕቶ ኣይርእን እየ ዘለኹ ናብዚ። ምናልባሽ እቶም ሰማዕትና ናይ ሎም ምሸት ምሳና ዝሓበሩ ሰባት ኩሉ ዝግባእ መልስታት ተዋሂቡ ክኸውን፣ ዝግባእ ሓበሬታታት ድማ ኩሉ በሪሁ ክኸውን ተስፋ እገብር። ቅድሚ ግን ከምዚ በዓልቲ ቤተይ ተዘክረኒ ዘላ እቲ ጥበብ ልቦና ድህብ እግዚኣብሔር እዩ። ከም ምዃኑ መጠን ከዓ ብዛዕባ እዚ ነገራት እዚ ብምሉኡ ብሓቂ ስለ ዘለና ብቐሊል ከይንወስዶ፣ ከምዚ ፓስተር ክብሎ ዝፀንሐ ንገለገሊኡ ከም ልምዲ ንወስዶ፣ ዋላ ነቲ ንረኽቦ ድዩ ዋላ ነቲ ዝኾነ ነገራት ፀጋ ኣምላኽ ምዃኑ ኣይርዳኣናን እሞ ከይተረዳኣና ነናእሶ ከም ዘለና እውን ኣይንፈልጥን ኢና። ናይ ሎም ምሸት ንምሳሌ ዋላ በዚ መገዲ እዚ እኳ ይኹን እግዚኣብሔር ከራኽበናን ነዚ ዕድል እዚ ክህበና ከም ዶክተር ሰሎሞን ፍሉይ ሞያ ዘለዎ ሰብ ምሳና ንክህሉ ዝገበረ ንገዛእ ርእሱ ከም ቀሊል ኣይኮነን። እዚ ነገር እዚ ከም ልምዲ ጌርካ ክውሰድ እውን ኣይግብኦን እዩ። ጸጋ ኣምላኽ ስለ ዝኾነ ከዓ ብሓቂ ብትሕትና ንእግዚኣብሔር ከነመስግኖ፣ ጸጋ እግዚኣብሔር ምዃኑ ከዓ ከነለሊ ናይ ብሓቂ ግቡእና እዩ። ስለዚ ነቲ ዘለና ክሳዕ ዘይብልና እዋን ኣይንጸበ፣ እንታይ ከም ዝነበረና ምእንቲ ክንፈልጥ እሞ ንእግዚኣብሔር ከነመስግኖ፣ ምሳና ከሎ ነመስግን። ስለዚ በዛ ምሸት እዚኣ እግዚኣብሔር ልቦና ክህበና፣ ብዓብዩ ድማ እቲ ብጸጉኡ ድሃበና ኣእምሮ ከምቲ ዝግባእ በቲ ዝግባእ መገዲ ክንጥቀመሉ እሞ እቲ ዝግባኣና ውሳኔን ምርጫን ክንገብር፣ ቢላቢሎው ደይኮነ ቃል ኣምላኽ እንታይ ይብል፣ ምስ ኣምላኽ ተዋሲእና፣ ምስ ኣሕዋትና እውን ከምኡ ጽቡቕ ርክብን ምውሳእን ጌርና እግዚኣብሔር ጥበብ ምእንቲ ክህበና፣ ልቦና ምእንቲ ክህበና ኩላትና በብወገንና ንጸሊ። ሎም ምሸት ግን ፓስተር ገብረ መድህን ፍሉይ ልቦና እግዚኣብሔር ክህበና፣ ናይ ምርዳእ ክህበና ብጸሎት ክትዓጽወልና ክሓተካ እየ። ቅድሚ ምዕጻውና ሓደ ነገር ክብል፣ ኣነ እኳ እዚ ግቡእ እንድዩ፣ ናይ ኩላህና ግቡእ እዩ። ካልእ እንታይ ክብል ደልየ ዘለኹ፣ ኣብዚ ናህና ሕብረተሰብ ሓደ ሓደ ግዜ ጸገማት ከጋጥም ከሎ ናይ ሕክምና ናትካ ሰብ ብቋንቋኻ ዝዛረብ፣ ጸገም ከጋጥም ከሎ ዝገልጸልካ ሰብሲ ክህሉ ጽቡቕ እንድዩ። እንድሕሪ ኣብ ዝኾነ ይኹን ዝኾነ ካብ ምእመናን ካብ ኩሉ ብዘገድስ ከምዚ ዓይነት ጸገም ናይ ሕክምና ኣጋጢምዎም ወይ ዝኾነ ሕቶ እንድሕር ሃልይዎም፣ ቴሌፎነይ እንድሕር ሂብኩሞም ብኣካል ንክሓቱኒ ፍቓደኛ እየ። ምኽንያቱ ብቋንቋኻ ሰብ ክገልጸልካ ከረድኣካ ካብቲ ብዙሕ ግዜ ጥርጣረ ኣሎ ገለ ኣሎ ክሕግዝ ስለ ዝኽእል ከምኡ ሓገዝ ንዝደሊ ኩሉ ግዜ I'm available ክብል እደሊ። ካልእ የቐንየለይ። Thank you, thank you, thank you. ፓስተር ወዲና መስለኒ። እግዚኣብሔር ኣምላኸይ ኣብ ቅድሜኻ ምእንቲ ህዝበይ እቐርብ ኣለኹ። ህዝበይ ሳእን ፍልጠት ይጠፍእ ዝብል ቃል ኩሉ ግዜ እግዚኣብሔር ኣምላኸይ ንሪኦ ኣለና እሞ፣ ወኣምላኽ ብፍልጠት ዝጸገበ፣ ብፍልጠት ዝተመልአ ምዃን ነቲ ፍልጠት እውን ከተርጉሞ ዝኽእል ሕብረተሰብ ክህልወና ይጽሊ ኣለኹ። ብየሎ በሎ ዘይኮነስ ብምርዳእ ብምስትውዓል ዝኣቱ ዝወፅእ ዝኸውን ይጽሊ ኣለኹ። እግዚኣብሔር ኣምላኽ ጎይታ ሰራዊት ኣቦ፣ ካብዚ ዝባላዕ ሓዊ ዝኾነ ተባላዓይ እግዚኣብሔር ኣምላኽ ሕማም ህዝብና እግዚኣብሔር ኣምላኽ እንሆ፣ እንሆ እግዚኣብሔር ኣምላኽ እንሆ ነፃ ይኹን ኣይተንከፍ ይብል ኣሎ እግዚኣብሔር ኣምላኽ ኢየሱስ ክርስቶስ ስም። እንሆ እግዚኣብሔር ኣምላኽ ነታ ገደፍናያ ሃገር፣ ነዚ ገደፍናያ ህዝቢ ጠቕላላ ኮታ እቲ ስሉስ ዓለም ዝበሃል ጎይታ ዝሓልፎ ዘሎ መከራ ንስኻ ትሪኦ ኣለኻ እሞ፣ ካብ ሰማይ ካብ ኣርያም እግዚኣብሔር ክድንግፀሉ ናይ እግዚኣብሔር ኣምላኽ ፈውሲ ዝናብ ክዝመሉ ጽሊ ኣለኹ። ኣሜን። ጎይታ ንሕና ዕድለኛታት ኮይንና እዚ ብኸምኡ ረኺብናዮ፣ ብኸምኡ እውን እግዚኣብሔር ኣምላኽ እንሆ ተዋሂቡና ኣሎ። እቲ ብኸምኡ እግዚኣብሔር ኣምላኽ ዝረኸብናዮ ግን ሸለል ከይንብሎ፣ ዕሽሽ ከይንብሎ ክትረድኣና ይጽሊ። እግዚኣብሔር ኣቦይ እዚ ንዓኻ ወኣምላኽ ንኣምላኽ ምቅዋም ማለት እሞ ብስም ኢየሱስ ክርስቶስ ከይተረድኣና እቲ ዝሃብካና ጽቡቕ ነገር እግዚኣብሔር ኣምላኽ ከይንድርብዮ ከምዘይናትና ከይንሪኦ እግዚኣብሔር ይጽሊ ኣለኹ። ጎይታ ኣቦይ ስለ ዝነበረና ግዜ ተባረኽ፣ ስለ ዘገልገሉና ኩሎም ይባርኸካ ኣለኹ። እግዚኣብሔር ኣምላኽ ስምካ ይባረኽ። ኣሜን። ወኣምላኽ ንሓወይ እግዚኣብሔር ኣምላኽ ዶክተር ሰሎሞን ከዓ እግዚኣብሔር ንህይወቱ ኩሉ ንስኻ ክትመርሕ ሓለፋ ኩሉ ግና እግዚኣብሔር ኣምላኽ ከምታ ብንእስነቱ ዝፈለጠካ ሕጂ ዝያዳ ክፈልጠካ ሕጂ እግዚኣብሔር ኣምላኽ ኣባኻ ቀርብ ነቲ ቃልካ እግዚኣብሔር ኣምላኽ እንሆ ሓጎስ ክኾነሉ ይጽሊ ኣለኹ። ንቃልካ እግዚኣብሔር ኣቦየ እንሆ ብክሪኦ ይጽሊ። ሓለፋ ኩሉ ግና ዘለኣለም ስለ ዘሎ ንዘለኣለም እግዚኣብሔር ኣምላኽ ክሓስብ ይጽሊ ኣለኹ። እዚ ሕጂ ኩሉ ንገብሮ ዘለናስ እንተይንዋሕ እንተይሕፀር ጉዳይ እዩ። ዘይውዳእ ግና ኣብ ቅድሚኻ እንነብረሉ ናይ ዘለኣለም ሃገር ናይ ዘለኣለም ህይወት ኣሎ እሞ ንዑ ኩላና ድልዋት ክንከውን ክንድግፈና ይጽሊ ኣለኹ። ሓወይ እውን እዘን ዕድል ክህልዎ ይጽሊ ኣለኹ። ከተባረኾ ብዝገብሮ ዘበለ ኩሉ እግዚኣብሔር ኣምላኽ ሞገስ ክትህቦ ኣብቲ እግዚኣብሔር ኣምላኽ ኢዱ ዘንበረሉ ዘበለ ኩሉ ኣምላኽ ድንቅን ተኣምራትን ክኸውን ፈውሲ ክኸውን ይጽሊ ኣለኹ። እግዚኣብሔር ኣምላኽ ኣብ ደቁ ኣብ ናብርኡ ኩሉ ንስኻ እግዚኣብሔር ኣምላኽ ሞገስ ኩነሉ፣ ርዳዮ፣ ዓውቶ። ስለቲ እግዚኣብሔር ኣምላኽ ኣብኡ ዘቐመጥካዮ ጽቡቕ ጸዓት ስለ ህዝቡ እግዚኣብሔር ኣምላኽ ዘለዎ ጾር ነመስግነካ ኣለና። ሕጂ ኸዓ እግዚኣብሔር ኣቦ ዝተረፈ ግዜና ኩሉ ንስኻ ኣምላኽ ትቆጻጸሮ። ካብዚ ወፂና እግዚኣብሔር ኣምላኽ ምስ ኣሕዋትና ንተሓቋቆሉ ግዜ ሰብ ናብ ሰብ እግዚኣብሔር ኣምላኽ ዝሕወሰሉ ግዜ ሓፂር ግበሮ። ነዚ ኩሉ ከዓ ብስም ወድኻ ኢየሱስ ክርስቶስ ይጽሊ ኣለኹ። ኣሜን። ኣሜን። ተባረኹ። ወይ ተባረኩም። ኣገና ግዜ ጽቡቅ ግዜ ነይሩና ምስለኒ። እንተወሓደ ነዊሕ ዘይተረኣና እኳ ክንርኢ ኣኽኢልና። ወይ ተባረኩም። ወዲእና ኢና። Thank you so much. Thank you so much. You did a wonderful job. I mean, ንሕና ከም ዝመሰለናስ በቃ በየንእቶ በየንውፃእ ከማን ንሓሰብና ነርና፣ ግን ሓጊዝካና ኻ ጥራሕ ንገለናስ ሓጊዝካና ኢኻ ብዙሕ። እሞ ነመስግና። ግቡእ እዩ እዚ። ግቡእ እዩ እዚ። Thank you, thank you. Yes. Right. Thank you. Right. እግዚኣብሔር ይመስገን ዶክተር፣ ብጣዕሚ ነመስግነካ። Thank you. ግዜኻ ወሲድካ ኩሉ ተቐሪብካ ንዓና ንህዝብኻ ናብዚ ከምዚ ጌርካ ዘረዳእካና ነመስግነካ። ሓንቲ ነገር ከዓ ክነግር ዝደሊ ቅድሚ ኩሉ ቫክሲን ከም ዝወሰድካ ነብስኻ ስለ ዝፈተኻ ህዝቢ ድማ ንዓኻ ርእዩስ ነብሱ ክፈቱ ተስፋ ገብር። ከምኡ ድማ ፓስተር ገረመድህን ካብቶም መጀመርያ ዝወሰደ እዩ። ንስኻን ፓስተር ገረመድህን ነብስኻ ከም ዝፈተኻ ኣረዲእካና ኣለኻ። ኣነ እውን ወሲደ ኣለኹ ማለት እዩ። ስዩማን ኩልኻትኩም ወሲድኩም ክትኮኑ ዋላ ደቅና። ወሲድኩም ኢኹም። እግዚኣብሔር ይባርክኩም። እቶም ነዚ ኩሉ ዝመራሕኩምና ፓስተር ዶክተር ሰሎሞን ስዩመይ፣ እቶም ሰማዕቲ ኩልኹም፣ እቶም ሕቶ ዘቕረብኩም ኩልኹም እግዚኣብሔር ኣዝዩ ኣዝዩ ይባርክኩም። ስለ ዝነበረና ግዜ ኩሉ እግዚኣብሔር ይመስገን። ብድሕሪ ሕጂ ንዝመፅእ እውን ከምኡታት ነገር ስለ ንገብር፣ ተኸታተልዎ፣ ቫይበር ተኸታተልዎ። ስምዕታ ናብ ቤተክርስትያንና ዝግበር ስምዕታ ተኸታተልዎ። እግዚኣብሔር ይባርክኩም። ወዲእና ኢና። ያ፣ Thank you. ገለ ኣምፂእካ ሕጂ ናይ ቆልዑ ዘኪርኪ ምናልባሽ፣ ካብ 12 ዕድሚኦም ንላዕሊ ክኽተቡ ይኽእሉ እዮም። ጓልና ከምኡ እያ ኣይጠቐስን። ኦ፣ ያ፣ ተኸቲባ። ያ፣ ያ። ዶክተር ሰሎሞን ኣሎ። ምናልባሽ፣ ቅድሚ ቻው ምባልና ካብ 12 ዕድሚኦም ንላዕሊ ክኽተቡ ይኽእሉ እዮም ኖ? እዋኒ፣ እሱ እዩ ሕጂ እቲ ጋይድላይን ዘሎ ካብ 12 ንላዕሊ። ኦኬ፣ ሕራይ። ባንሽ መዶርና ካብኡ ንታሕቲ እውን ምሽ ይብሉ ነይሮም። ካብኡ ንታሕቲ ዘለዉ ካብ ክልተ ጀሚሩ ዝብል ገና ኣብ ኣሎ ዝመስለኒ። ኣይጀመርዋን እምበር ኢሎም። መፅናዕቲ ዝካየድ ዘሎ እሱ። Yes. እወ። ኣትሊስት እቶም ዓበይቲ እንተ ተኸቲብና እኮ ንሳቶም ካን ከዓ ናይ ብሓቂ ማለት እንታይ ሽሙ ክኾኑ ይኽእሉ እዮም ኖ? ክሕገዙ ይኽእሉ እዮም። Yes. Yes. ስለዚ ብጣዕሚ ዓቢ ነገር እዩ። እግዚኣብሔር ይባረክ። ደራ ተኸተቡ ቸርች ምን ክንመፅእ? ሕራይ፣ you're right. ዮራ ክትመፅእ ትኽእል ኢኺ፣ ስልኪ ምክንያት ትግበር ትመፅእ ዳ። All right.